الزهرب سيد. ቴንኪ ጽቡቕ ሳይብ ተበግሶ እዛ ሒዝካየ ዘላ ሓደ ግዜስ እዞም ሶማል ክዓርቅዎም ኢሎም ንእሽተይ ፓነል ኣኼባ ነይሩ። ሕጂ ገሊኦም ቅድሚ ሕጂ ኣብቲ ናይ ሶማልያ ብእንግሊዝ ክትዛእ እንከላ ሰክሬቴር ገለ ዝነበሩ እዮም ነይሮም። ከምኡውን ሓደ ነይሩ ታንከኛ ዝነበረ ብሪጋደር ጀነራል። ሕጂ ንሓደ መንእሰይ ሓትዎም ነይሮም what is the problem young man ኢልዎ ተዓብይ ሰብኣይ እቲ ወድኻ ግምጥል ኢሉ the problem ኢልዎ people at your age they want power ኢልዎ። ሕጂ ስኻት ሰብኣይ ክርክር ኢሉ ስሒቕዎ look ኣነ ፀገም ክሓቶ ኣለኹ ክሓተካ ከሎ ሳኻ ናበይ ትመልሶ ኣለኻ ኢልዎ። ሕጂ ናበይ ክምለስ ደልየ እቲ ቲንክ ታንክ ገለ ትብሎ ዘለኻ ክሳብ ሕጂ ኣብ ዝተፈላለየ ናይ በሎ ወላ ናይ ድሃይ ኤርትራ ኹን ወይ ፋኑስ ወይ እቲ ናይ ኣሰና ኹን ወላ እቲ ኩላተን anyway ብጠቕላሉ እንተዳሪኻዮ ኩሉ ሰብ ናይቲ ዝሓለፎ ፀገማት እንተደይ ኮይኑ ናይ ድደሎ ኩነታት ብግልፂ ክዛረበሉን ተንቲኑ ከብሎን ክሳብ ሕጂ ዘቕርቡ ብዙሓት ኣይረኸብናን ኣለና። ኣልዕላ ቢሎም we are elite ዝብሎ elite for what? for goodness sake elite እዚ ናይ ዌስት ተለቂሕካ ሽም ታርጋ ክትልግብ እንተኾንካ ካልእ ሕቶ እዩ። in terms of elite we haven't reached that stage. ምክንያቱ if you're going to be elite you need to write day in day out ብዛዕባ እቲ ዝኸይድ ዘሎ. And what is our problem? We need to define it. Unless the problem is defined you cannot find a solution. እዚኣ ደጋጊምና ንብላ ኢና ሓደ ኣብ ትሕቲ ባሎ ኮይኑ ደሊ ነይሩ እንተኾንካ ኢልዎ መፍታሕ ጠፊእኒ ኢሉ ድሕሪ ቁርቢ ሓጊዝዎ ክደልየ መጠርስዎ ኣይሹር ኣብዚ ጥፊእካ ኢሉ ኣብዚ ኣይፋእኳ ግብነ ሃን ኣሎ ብዚ ኢለ ኣብዚ ገሊኡ ናይ ዩኒቨርሲቲ ፕሮፌሰር ተባሂሉ we expect everything to know about it. My goodness me, you're only professor of the subject that you studied, not the whole lot. The whole lot ዝበሃል ንኩሉ ነገር ዝፈልጥ ሰብ የለን። ጀነራል ኖውሌጅ ክህልወካ ክእል እዩ ግን ንኩሉ ነገር ክፈልጥ ኢኻ ልክ ከም ሓካይም ኣብ ነበርካም across a doctor who claims that he knows everything about ሕማማት no. ናይ ፍንጫ ንበይኑ ናይ ዓይኒ ንበይኑ ናይ እዝኒ ንበይኑ ናይ ስኒ ንበይኑ ናይ ልቢ ንበይኑ ናይ ኩሊት ንበይኑ so on and so forth. እዚ ፖለቲካ ከምኡ እዩ. You need to understand ኢኮኖሚ ዘፅንዑ ሰባት ኣለው፣ ጂኦፖለቲክስ ዘፅንዑ ሰባት ኣለው፣ ኢንተርናል ኣድሚኒስትሬሽን ዘፅንዑ ሰባት ኣለው፣ ናይ ኣግሪካልቸር ዘፅንዑ ኣለው፣ ናይ ጥዕና ዘፅንዑ ኣለው። እዚኦም ኩሎም ተኣኪቦም ሆሊስቲክ ኣፕሮች ክገብሩልና ኣይከኣልም። ብሕልፊ ድማኒ ኣብቲ ሶሻል ፕሮብለም what is the social problem? What are people really suffering from? እንታይ እቲ ፀገምና ፖለቲካል ድዩ ኢኮኖሚክ ድዩ ናይ ሰላም ንባዕሉ ብሴኪሪቲ ትመሓደር ዘላ ከተተንፍስ እንከለኻ there's something wrong to do with it. Today you seem to be very different ካብቲ ትማሊ ዝረኣኹካ እዩ ዝብለካ ዘሎ። ብከምዚ ኣረኣያ ዝርኢ እንደረኣ ኮይኑ ለውጢ ክመፅእ ብጣዕሚ የሸግር። ምክንያቱ ኣብቲኣ ዕምዲ በለት ተሓጎም ስለ ዘለና ካብዚኣ እቲኣ ሕጂታ ናይ ዓንተውን ንብላ ንበናታ ፍርህ ልጓም በቲኽካ ዝናር ትብዓት ከመይ ጌርካ ተዓጥቕ እዩ ዘሎ. This is how we need to in order to do that ድማኒ እቲ ክግለፀልና ኣለዎ። እቲ ፀገምና ሓንሳ ንኾን ብጎረቤት ዓዲ ስክፍታ ንስምዕ ብዓበይቲ ዓድታት ስክፍታ ንሰምዕ እዚኦም ዘይፈቐዱልካ መራሕቲ ከውናኻ ንሳቶም ድግድሶም ጥቕሞም እዩ ጥቕሞም ዝሕልወሎም እንተደይከውን ነይሩ ኢሳያስ ክሳብ ለይተለሞ ኮፍ ኣይመበልዎን እነትለንዶ ኩለን ዓድታት ረይዋ ኮንጎ ክሳብ ሕጂ በትን ትብላ ኣላ እዚኣ ሶሉሽን ተሳኢንዋ ማለት ድዩ ኣይኮነን። But because the international conglomerate ወይ ከዓኒ multinational companies they are benefiting from that. They don't like order nor do they like stability. They thrive in chaos. As long as we remain in chaos, for them is a source of money, is a source of wealth, is a source of power. Thank you. ودي اللهم مهري يعني لي. Thank you سعيد.
أبزي قد منا بعقباي مخادي إليت بحال كله مهور ማለት ኣይኮነን ንምሁራት ጥራሕ ዝለግብ ኣይኮነን እንተበልኩ ሓሽ ምክንያቱ ፖለቲካል ኤሊት እቲ ኣብ ፖለቲካ ሃገር ኢንቮልቭድ ዝገበረ ብተመክርኡ ብዓቕሚ ኣፍልጦ ፖለቲካ ናይ ሃገሩ ናይ ከባቢኡ ናይ ዓለም ولا هم كساعدن دو ما يهلو جن بتوشتاو هاجر እናተዋስአ ኣብ ጉዳይ ሃገር ካብቶም ዝለዓለ ግደ ዝፃወቱ ምሁራት ብደረጃ እዚ ዝረኣዩ which is ኣብቲ ፖለቲካ ሃገር ግደ ክፃወቱ ዝፀንሑ ዘለዉ ዝቕፅሉ ዘጠቃልል ኢዩቲ ኤሊት ዝበሃል ሶ ንምሁር ማለት ኣይኮነን እቲ ኤሊት ብኡ ከኣቲ መግለፂ ክወሃብ ኣይክእልን ንምሳሌ እቲ ፖለቲካል ኤሊት ናይ ብተጋድሎ ሓርነት ኤርትራ እንተሪኢና መን ነይሩ ሕጂ ኣብተን ውድባት ዝተፈላለዩ ውድባት ዘሎኸ መንዩ ኢልና ክንርኢ ንኽእል ኣብ ሻዕብያ the same thing መን እዩ ነይሩ መን ይጠቃልል ነይሩ ሕጂ ከም መጨረሹ ኣብ ሃገር ነፃ ምስ ወፀት እቲ ዝሕመ ፖለቲካል ኤሊት መን እዩ ወይ ዝኽሰስ ንበል ብትብዓት ምክንያቱ ዝኽሰስ ስለ ዝኾነ ኢና ንሕና ከልግሳሉ ኢልና ንቃለስ ዘለና እሞ እቲ ፖለቲካል ኤሊት ዝበሃል ነዚ ዝርኢ እዩ ስለዚ ኢና እውን ንሕና ኣብ ኤሊት ብዙሕ ዘይነብዝሕ ግን ኣብ ክንድኡ ምኩር ምሁር ኣብ ፖለቲካ ኢንቮልቭ ዝገብር ባእታ ጌርና እናገለፅናዮ ንኸይድ ዕቑባይ ቅድሚ ዕቑባይ ምሃርካ ደቕሉ ንእሽተይ ሓተት ሬታ ዝበለን ሶሪ ዕቑባይ ሓወይ It's okay, go ahead. Yeah, I don't mean በቲ ናይ ፖለቲካል ብስታይ ኤሊት ማለት እዮም ኤሊት ድብሉ ብኢንተሌክቹዋል ኤሊት ኢሎም ዝቐርቡን ዘለዉ ኣብ ደገ ድብል ዘለኹ ምክንያቱ these guys all they have done is they have read few books. It's a book command is not about us, about Eritrea, about society, about Africa, no, the rest I couldn't. It's a borrowed thought. Borrowed thought. You cannot superimpose wake and khamzi elka ni kamzi hijizam بعدين مع سيحة exams if you want to get your paper you got to be very careful, don't mention this to blow English. So, it's the same thing them like Erta Zaru Dalaha. What is they right? To Mokru Chef Hadasi Tarik Erta Chef Eblani. Are you serious? Thank you. Thank you. Okay. ጽቡቕ ዲቲ ዘረባናስኒ መመረሲ ተን ነጥብታት ንፖለቲካዊ ሓይልታት ንምምስራት ሃገራዊ ፖለቲካዊ ግንባር ንምምስራት ኢልካ ዘምፅቃያንሲ እተን ሰለስተ ሰሚረን ዘለዋ ሕጂ ግንባራት እኮ ኣብተን 4 ነጥቢ ሞርክሰንን ሰሚረን ብሓንሳብ ሰሚረን ገይለ ምሕዝነት ፈጢረን ዝኸዳ ዘለዋ ኣብተን 4 ነጥቢ ኣዋጅን ከዓ ገሊፆኖ ኣዋጅን ከዓ በዘን 4 ነጥቢ እዚአን ዝኣምን ዝኾነ ይኹን ውድብ ሓይሊ ምትኽኻብ ምሳና ኮይኑ ክሰርሕ ሓንጎፋ ይንብሎ ኢለን ንምንታይ ደኣ ዓስልናን ኣለና ክሳብ ሕጂ ይሃላ ዝኾነ ይኹን
ኣለኒ ዝበሃል ግሩፕ ድዩ ኣሎ ዝበሃል ድዩ በብጎኑ ኮይኑ እዩ ድሪኦ ዘሎ ነቲ ወይ ምትምማን የለን ማለት እዩ እዞም ሰለስተ ውድባት ምስሪተን ዘለዋ ፖለቲካዊ ሓይልታት ኢለን ኣይንኣምነንን ኣለና ማለት እዩ ወይ ከዓ ናትና ጌርና ድማ ብንፁርነት ድማ እዚ ክንገብር ኣነ እቲ ኣብ ውሽጥና ዓብይ ሃዋፍ ኣሎ ኮይኑ ዝስማዓኒ እቲ መራሒ ዘይምርካብና እዩ ንኣምኖ መራሒ ብሓደ መትከላዊ ጭርሖ ንኣብነት ካብ ገዛና ክንወፅእ ከለና ተጋደልቲ ኢልና ስኒ ተጋደልቲ ኣለዉ ብዙ እንታይ ጭርሖ ሒዞም መትከላዊ ጭርሖ ነፃነት ከለምፅ ኦኬ ናብ ሓንቲ ውድብ ሕጂ ከዓ ውድብ ክምስርት ከለኹ ውድብ እንታይ ንኢሳያስ ክግልብጦ ድዩ ወደዚ እቲ መትከላዊ ጭርሖ ንኩላና ካዕስለና ዝኽእል ብቀዳማይ ሕጂ ኣብ ስኒትና ስኒ እቲ ዳኛ ሃብታም ሓቀይ ሽሙ ዝገልፅ ነበረ ስኒ እቲ ሓደ ፅቡቅ መግለፂ ዝሃቦስ ጎዲሉና ዘሎ ንሕና ዞም ኣብ ደገ ዘለና ብሙሉኣትና ስሉ ነይሩ ኣብ ቅዋም ዓሲልና ንህዝብና ስኒ እዚ ስርዓት ኢሳያስ ደርቢዎ ዘሎ ነቲ ቅዋም ክንመልሶ ኢና ብስርዓት ሕጊ ማሕደር ቅዋም ክንገብር ኢና ኢሉ ብሓይሊ ዝጭድር ስለዘይፈጠርና ይብል ነይሩ ሓቅነት ኣለዎ ብወገነይ ንዓይ እቲ ቅዋምሲ I'm not saying perfect እዩ ኣይኮነን ቅዋምሲ ብዝኾነ ይኮነ ኣገባብ ቅዋም ክትብል ከለኻስ it not necessarily እቲ ናይ 97 ቅዋም ዋላ ዝስኾን ንኽእል ገለገለ ቅያር ከምኡ ዘይገበርካስ ንዕኡ ምህራም ኮይናትና ኮይኑ ዘሎ ችግር ይኸላ ሕጂ ንኩላና ክጥርንፈና ዝኽእል ሓደ ሓያል ዝኾነ ኣምር መትከላዊ ኣምር ገይሩ ክንቀሳቀሰና ዝኽእል ኣነ ፖለቲካዊ መራሒ ንደለና ካበይ ክመፅእ እዚ ፖለቲካዊ መራሒ ከመይ ጌርና ኢና ክንኣምኖ እሲኡ ስለዝሓርበተና ኢና ከዓ ኩሉ ግዜ ነዛረብ ዘለና ኩሉ ግዜ እታ ድኖ ባሻይ ነይሩ እብራሂም መሐመድ ዓሊ ኣብቲ ሎኮዮ ኣኪቡ ክዛረበና ከሎ ሓደ ግዜስ ኣብዚ ውድብ ሲኢሉ ዛረብ ነይሩና ኩሉ ክሪኦ ከለኹ ሰራርሓናስ ከም ኣብ ሓደ ቦታ ኮይናስ መካኒክ ረውሕ ንገብር ዘለና ኮይኑ ስማዓኒ ኢሉ መካነ ረውሕ ከዓ ንቅድሚት ኣይጓዓዘካ ንድሕሪት ኣይጓዓዘካ ንሕና ከዓ ኩሉ ግዜ እቲ ንገብሮ ዘለና ኮይኑ ይስማዓኒ ስኒ ኣነ ከም ዕባይ ነብሰይ ክነቅፍ ከለኹ ካልእ ሰብሲ ከምዚ ዘይገበረለይ ክብል ጥራሕ የደልኖ ኣነ ከዓ ደይፈልጠ ከለኹ ከመይ ገይረ ክገብራ ክእለት ጠፊኡኒ ሕርብት ኢሉና ዘሎ ኮይኑ ይስማዓኒ ገሊኦም ኣለዉ ብትምዓት ውድብ ገይሮም ክንቀሳቀሱ ዝብገሱ ኣለዉ ውድብ ገይሮም ግን ነታ ውድብካ ምስ ሓዝካ ከዓ ምስ ካልእ ውድብካ ተሳኒኻ ድማ ነቲ ህዝቢ ተስፋ ናይ ምሃብ ከዓ ሕልና ድዩ ሕልና እኳ ክህሉ ክእል እንድዩ ግን እቲ ነውሃው ከዓ ጠፊኡ ኮይኑ ይስማዓኒ ሕጂ ንኣብነት እስማዒል ክማን ኣሎ እዚ እስማዒል ዋላ እኳ እቲ ኩሉ ኣገባብ ኣካይዳ ናይ ፖለቲካዊ ሓይልታት ናይ ፖለቲካ ውድባትና ኩሉ 30 ዓመት ዝኸድናዮ ንቅድሚት ስለዘይከደስኒ let's start a new approach ኢሎም ጀሚሮም ኦኬ እዚ ኣሳላጢት ኣካል ኢሎም መስሪቶም ብዜጋ ተኮር ሕጂ ረኣየና I don't know እስማዒል ኤክስፕሌን ገብር ክእል ንዓይ ከም ዕቑባይ ክሪኦ ከለኹ ምትካእታ ናይቶም ውድባት ናይ ምዃን ኣገባብ እዩ ዝኸይድ ከምኡ ኢልና ከባን ገለገለ ርእይታ ሂብናዮ ብኸመይ እዩ ሕጂ እሞ ኣብተን ውድባት እኳ ደይዓሰለት ህዝቢ ብኸመይ እዩ ኩሉ ተላዒሉ ኩሉ ዜጋ ተላዒሉስ ሓደ ዓብይ ፖለቲካዊ ውድብ እንደገና ክፈጥር ከይዱ ኮይኑስ ፖለቲካዊ ውድብ እቲ ዕግበት ዘይተላዓለ እንከሎ ዕግበት ከየበገስካ እንከለኻ ኣብዚ ኣመር እዚ ወይ ከዓ ኣብዚ ውድብ እዚ ንዓ ተሰራዕ ክትብሎ ክብድ ዝበል ኮይኑ ይስማዓና ኣነ ብወገነይሲ I'm not trying to be very pessimistic ኮይኑ ዘይኮነስኒ reality ዓረስ እቲ ሪያሊቲ እሲኡ እቲ ዘለና ክውልነት ንምባል ኢለ ደምፀ ዘለኹ
يغني هلا ثانك يو باي زلعلكين ነገራት ዘለዋ እንተንሲ ሓደ እቲ ቅዋም ንምትግባር ኢሉ ክበገስ ኣለዎ ዝበልካዮ ከምኡ ኢሉ እንዲ ዝትግበር ዘሎ ቅዋማዊት ሃገር ክንሰርሕ ፍትሓዊት ሃገር ክንሰርሕ ብልፅግቲ ሃገር ክንሰርሕ ኩሉ እቲ ህዝባዊ መንግስቲ ህዝቢ ዝቆፃፀሮ መንግስቲ ካብ ህዝቢ ስልጣን ዝተቐበለ መንግስቲ እዝን ከተግብር ባል ካልኣይ እቲ ቅዋም መዓዝ እዩ ዝስራሕ እንተልና እቲ ህዝቢ ንቅድም ድሕሪ ምልጋስ እዚ ዘሎ መልኪ ናሽናል ሪኮንሳይሌሽን ይክካየድ ናይ ህዝቢ ሪኮንሳይሌሽን ፕሮሰስ ይክካየድ ምክንያቱ እቲ ህዝቢ ኣብዛ ማዕረ ዝተቃለስናላ ማዕረ ንነብረላ ሃገር ብኸመይ ኢና ክንመሓደር ዘለና ብማዕረ ብኸመይ ኢና ብማዕረ በነፊት ክንገብረላ ንኽእል ካሊእ ኩሉ ኣብ ምዝርራብ ይኣቱ ማለት እዩ ኦፍኮርስ ፖለቲካል ኤሊት እናመርሖ እዩቲ ክትዓት ዝኸይድ ምስቲ ህዝቢ ስለዝኾነ ኣብ ዝወድኣሉ ግዜ በዚ ኢና ኩልና ብማዕረ ክንነብር እንኽእል ከም ሕጊ ከዓ ኮይኑ ይስፈረልና ምስ ተባህለ እዩቲ ቅዋም ዝበሃል ዝስራሕ ማለት እዩ ቅዋም ተሰሪሕካ ከዓ ስተይት ሰሪሕካ ማለት እዩ ምክንያቱ እንታይ እዩ ስተይት ወይ ደወላ ኣብ ሓደ ዝተወሰነ ቦታ ዝነብሩ ሕብረተሰብ ወይ ሕብረተሰባት ብሓባር ክነብሩ ዝገብርዎ ስምምዕ ሲምፕል ኣዳ ስለዝኾነ እዚ ይብፃሕ ማለት እዩ ሕጂ ትሕቶ ዘዛርብ ዘሎ ሕጂ እቲ ናይ ቅድም ቅዋም ይቐፅል ዶ ሓድሽ ዶ ይሰራሕ እቲ ንቅድም ክንገብሮ ዝግባአና ገዲፍካ ኣብ ክትዕ ንሕጂ ዘየድሊ ተኣቱ እዚ እቲ ህዝቢ ክመሃሮ ዘለዎ እዩ ከመይ ኢሉ እዩ ኣብኡ ክበፅሕ ዝኽእል ሕጂ ዘድልየና ዘሎ ነገር እንታይ እዩ ከመይ ኢልና ናብቲ ህዝቢ ንበፅሕ ከመይ ኢልና ንሃገርና ናብ ህዝቢ ንረክባ እዩ እቲ ብዛዕባ ፖለቲካዊ መራሒ እቲ ንቅድም ቅድሞ ፀሐይ እንታይ ኢልካ ነርካ ዓብይ ፖለቲካዊ ውድብ ምስራሕ እዩ ኖ ዓብይ ፖለቲካዊ ውድብ ኣይኮንካን ትሰርሕ ኣብ ሓደ ሃገራዊ ፖለቲካዊ ግንባር ናይተን ኩለን ውድባት ምንቅስቃሳት ውልቀ ፖለቲሽንስ ኣብ ሃገራዊ ጉዳይ እምተራ ክፃወቱ ድልየት ዘለዎም ተበግሶ ዘለዎም ኩሎም ሓደ ሓባራዊ መቃለሲ ምህናፅ እቲ ግንባር ምስራሕ ማለት እዩ ፖለቲካዊ ግንባር ስለዚ ሓደ ይኮኑ ዝተፈላለዩ ውድባት እዮም ዝተፈላለዩ ኣይዲዮሎጂ ይህልዎም ዝተፈላለዩ ሃገራዊ ፕሮግራም ይህልዎም ግን ድሕረቲ ሃገርካ መሓዝ ክቐርቡን ክትግበሩን ዝግብኦም ኣቐዲምካ ብምርኣይ ኣይኮነን ግን እዚ ከምቲ ተዓንተ ወይ ዝመስል እኳ ቅንፍዝ ንደቅኺ ከመይ ጌርክ ተሓቅፍዮም ተበሉ ወለድሲ ከከም ገፁ ኢላቶም እሞ ናይ ዝተፈላለዩ ከከም ገፁ ዝቃለሱ ዘለዉ ምሕቃፎም ሓደ ዓብዪ ግንባር ምስራሕ እዩ ሃገር ምስኣተኻ ንናቶም ጉዳይ ምስራሕ ይፈላለዩ ግን እቲ ዝገብርዎ ናብ ህዝቢ ምቕራብ ስለዝኾነ ካራይ ካራኻ ዘብል ኣይኮነን ብሰላማዊ መገዲ ውድድር ይካየድ ማለት እዩ ኣብቲ ግንባር ብዛዕባ መራሒ ዘይምህላው ኣብቲ ግንባር ከምቲ ሓንቲ ወይ ዝጠቐስክዎ እዚ ኩሉ ዓይነታት ክእከብ እዩ ምሁሩ ክእከብ እዩ ቴክኖክራቱ ክእከብ እዩ ምኩሩ ክእከብ እዩ ኩሉ ብዛዕባ ሃገር
ዘገድሱ እንተ ዝበልኮ ክእከብ እዩ ናብኡ ኣብቲ ግንባር ስለዚ ብቲ ግንባር ቀዳምነታትና እንታይ ክኸውን ዘለዎ ኢሉ ይሰርዕ ማለት እዩ ዝተፈላለየ ጉጅለታት ዝተፈላለየ ስራሓት ዝሰርሓኻ ቅውሚ ከምቲ ዝበልኮ ንዋት ክእክብ እዩ እንታይ እቲ መራሒ ዝበሃል ቼርፐርሰን ናይታ ግንባር እዩ ምክንያቱ እንታይ ኢለ ነይረ መሰጋገር መንግስቲ ናብ ምስራሕ ይበቅዕ ይሕግዝ ኢለ ነይረ ስለዝኾነ ሕጂ እውን ናይታ ግንባር ቼርፐርሰን ጥራሕ እዩ ክምረፅ ዝኽእል እዚ ከዓ መራሒ ናይታ ግንባር ኮይኑ እቲ ዝድለ ስጉምትታት ክውሰድ ፊዚካሊ ኣኸባታት ምክያድ እንተድልዩ ኣብ ዓለም ከም ተቐዲመ ዝጠቐስኮና ክካይድ ይኽእል ብማስ ሚድያስ ሰፊሕ ሓያል ክውድብ ይኽእል እቲ ዝድለ ነገራት ክሰርሕ ይኽእል እሞ ዓብይ ውድብ ኣይኮንና ንሰርሕ ዘለና ኦፍ ኮርስ ኢን አ ሰንስ ኦርጋናይዜሽን እዩ ዝኸውን ዘሎ እቲ ግንባር ግን ናይ ዝተፈላለያ ውድባት ግን ሓደ ስትራቴጂካዊ ዕላማ ንምዕዋት ዝቃለሳ ዝጥርነፍ እዩ which later on እዚ ምስ ኮነ መሰጋገሪ መንግስቲ ምስ ተሰርሐ ኣብ ነናተን ውድባዊ ጉዳያት ኣትየን ናብ ህዝቢ ክቐርብኦ እዩ እቲ ኮንሰፕት ባሻይ اوكي سلامات يغنيلنا غزا ምናልባት ከይትቕልጥፎ ሕጂ መፂኡ ዳ እምበር እስማዒል ሽሙ ተፀዊዓት ዝነበረት እንድሕር ደልዩ ክምልስ ከሕልፎ ክእል እየ ኣነ ኢዱ ሓብ ስለ ዘይበለየ እምበር ዝጠቐሶ ማለት እዩ እንሱ እንታይ thank you ባሻይ أنا كواحد جدهم جيس لازم أسأله I don't have the right to simply jump in. ده شيء ما في جزاون خبرته يا أخوانا بزو على كاوس إغازي يعني ما أدي بما أخلا خطأتها ما يعني لازم هنا حزين اللغة النتبي كل جزء حتى نديو عقباي ما بزو خايا سلزي هذا أنا فوتبول نعو على أيو حدا خالا أي وين الله حتى كل جزء دحراي ثانية ياكم اللي شلي thank you باشاي I appreciate go ahead thank you باسماعيل كبور معرنا بسي خبر حسر كي معرنا بسي حسر نديو thank you كتسل باشا thank you صبو من أربعة إلى إنبركم وخمس مدرس ونردان نيرو غنياتو هو هل اللي تدلي yes أنا بتار استجيرة خير مو بمسرته في جنبار مسرح in principle قبول نديو في نعنا شجرنا زلقن كم يجرنا نتجنبار نشرحي yes أبى جابا بيتي أسرع حنايتي جنباري نايت سمر جنبار أسرع حي تخبرنا زلوا مالتهم حجي ብዙሕ ግዜ ብዛዕባ ስርዓት ናይ ኣስመራ ገበነኛ ምዃኑ ንዛረብ ኢና ብዙሕ ግዜ ከዓ ነጥፍኣሉ ናብኡ ከምኡ ኣይምተገብአን እየ ዝብል ኣነ ምክንያቱ እቲ ንሱ ንዕኡ ንምፍላጥ ዘድልየና ረቑሒታት ነጥብታት ኣዋህሊልና ኢና እንድሕር ንዕኡ ንምፍላጥ ዝጠፍኣና ኮይኑ ብሓቂ ድሒርና ኣለና ማለት እዩ ኣይተምሃርናን ማለት እዩ ካብ ታሪክና ترى كم تقالستين كم عدمينان كم تمكرونان ترى كيف كوينا جن نسو أب أجندنا أتيس كدنا قرنا بونا قرونا يكونن كم زي قرنا بين اللي خا ناب بدونات توم عرقات كد تحزات زبها النجر كوميو ناسنا نجر كم يكونوا أنا زريو كمزي أب حدا قراتسي كلهم عينة زرقتها أب حنت قرات تزرقهم ما دحرتهم زرق كايم من نحر حدهم بالالعو مالتيو حنت نقر فرخير خبكات تسرف مالتيو فلذي نحنا القبابة كايدانا بمجمرتا كمي قرنا عينا
ሃንድል ንገብሮ ዘለና እንታይ ዓይነት ኣገባብ ቃልሲ ኸ ንጥቀም ኣለና ኢልና ከነንብቦ ከነፅንዖ ከምቲ ንሱ ድማ ከነቕርቦ ይግባአና which means እቲ ኦብጀክቲቭ ሲትዌሽን ኣብዚ ቅድሜና ዘሎ ንገብሮ ዘለና ኩላትና ንዑ ክነንብቦ ክንበቃዕ ኣለና ብደይ ንሕስያ ከምዚ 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 ኢሉ እዩ ዘሎ ክንብል ኣለና ነቲ ኣገባብ ኣቀላልሳና ክንሪኦ ከለና ብዓብ ግናዕ ክንመዝኖ ከለና ማለት ሲ ፍሉጥ እዩ ዘሎ ማለት እዩ ቅድሚ ሕጂ እውን ተዘራሪብናሉ ኢና ግድን ስለ ዝኾነ ካልእ ንብሎ ነገር ስለ ዘየለ ኢና ደኣ ንዛረብ ዘለና እምበር ብዙሕ ግዜ ንብሎ ኢና ማለት እዩ ኣበይ ተኸፋፊልና ከም ዘለና ኣበይ ናይ ኣገባባት ናይ ቃልሲ ከም ዘለና ንፈልጥ ኢና ሓደ ቅድሚኡ ክንፈልጦ ዘለና ነገር ግን እዛ ሕጂ ዘለና ዓለም ካብቲ ቅድም ዝነበርናዮ ዓለም ዝተፈልየት እያ ዘላ ሕጂ ማለት እዩ ማለት ከምቲ ኩሉ ሻዕ ንብሎ ኣብ ብዝሐ ፖላር እያ ዘላ ማለት እዩ ማልቲ ፖላር ኮይና ኣላ ወይ ከዓ ዱዋል ፖላር ኮይና ኣላ ክንብላ ንኽእል ኢና ባይ ፖላር ኮይና ኣላ ክንብላ ንኽእል ኢና ማለት እዩ ምስኡ ድማ ኮምፕሊኬት ዝገብረካ ነገር ከዓ ኣሎ ከዓኒ ባይ ፖላር ኢልካ ድማ ስቲክ ጌርካ ከይትኸይድ ከዓኒ እቲ ሲስተም ከዓኒ ዳርጋ ብጋባብ ኣቀላልስኡ ተደይ ኮይኑ ኢን ፕሪንስፕል ድማ ዳርጋ ድማሳሰል ኮይኑ ትረኽቦ ማለት እዩ ምናልባት ቁርብ ክፈልዮ ዝኽእል እንድሕርልዩ ብሸነኽ ምብራቕ ዘሎ ናይ በዓል ቻይና እንድሕር ኢና ስቴት ሞኖፖሊ ካፒታሊዝም ኣሎ ማለት እዩ ምስኡ ድማ ኮርፖሬት ካፒታሊዝም ከዓ ኣሎ ማለት እዩ ናይ ውልቀ ሰባት ኹን ናይ ኮርፖሬሽንስ ከዓ ርእሱ ዝኸኣለ ክልተ ዓይነት ኣብኡ ንርኢ ማለት እዩ ኣብ ኣሜሪካ ዘሎ ድማ ዝነበረ እዩ ማለት እቲ ንዓለም ተቆፃፂርዋ ዝፀንሐ ግን ከዓ ሕጂ በፂሕዎ ዘሎ ድማኒ ብክብ ዝበለ ደረጃ ናይ ተጣራዕ ግዜ በፂሑ ስለ ዘሎ ከዓኒ ናብ ባዕሎም ተዛርብዎ ባዕሎም ዝበልዎ ናብ ኦሊጋርኪ ናይ ሃብታማት ፕሉቶክራሲ ናይ ሃብታማት መንግስቲ እንዳተቀየረ ኸይዱ ክሳዕ ከምዚ ኩላህና ንከታተሎ ዘለና ሕጂ ዳርጋቶም ዝተመርፁ ሚኒስተራት ከማንሲ ብዙሕ ዋጋ ዘይብሎም ኮይኖም እቶም ሃብታማት ዝያዳ ዝስምዑሉን ዝያዳ ኣብ ቦታ ናይ ዋይት ሃውስ ኮይኖም ዝዛረብሉን በዓል ኤሎን ማስክ ንሪኦም ኣለና ማለት እዩ ምናልባት እውን መን እዩ ዝመርሓ ዘሎ ኢሎም እውን ባዕላቶም ዝዛረቡ ኣለዉ እቲ ፕሬዚደንት ድዩ ዘሎስ ዋላ እቲ ከም በዓል ኤሎን ማስክ ዝኣመሰሉ እዮም ተባሂሉ ከይተረፈ እዩ ዝዝረብ ዘሎ ማለት እዩ ስለዚ በቲ ዓለም ለኻዊ ነገራት እንድሕር ክንርኢ ኮይና ንሕና ኣብዚ ዘለናዮ ግዜ ካብዚ ናይ ዓለም ለኻዊ ኩነታት ወፃኢ ብዝኾነ ካብኡ ብዝተፈልየ መንገዲ ሲ ብዛዕባ ኤርትራ ጥራይ ተዛሪብና ብዛዕባ ኤርትራ ጥራይ ወይ ብዛዕባ ኣንጻር ኢሳያስ ጥራይ ብምዃን ነቲ ምልካዊ ስርዓት ኣብ ሃገርና ደሎ መሰረታዊ ለውጢ ክነምፅኣሉ ንኽእል ኮይኑ ኣይስምዓንን እየ ኣነ ግድን እዩ ሕጂ ነቲ ዓለም ለኻዊ ኩነታት ኣንቢብና ተረዲእና ምስኡ ብዝዛመድ መንገዲ ንዓና ዘዋፅኣና መስመር ክንመርፅ የድልየና ክንመርፅ ከለና ብጣዕሚ ጥንቁቃት ክንከውን የድልየና ማለት እዩ ምክንያቱ እቲ ቅድድም ናይ ሓያላን መንግስታት ንዓለም ተኻፊልዎ ኣሎ ዳሕራይ ከዓኒ ብዝመጣጠን ሓይሊ እዩ ማለት እዩ ስለዚ ንዓና ከም ድኹማት ሃገር መጠን እንታይ እንተገበርና እዩ ደዋፅኣና ከመይ ጌርና እንተኸድና እዩ ደዋፅኣና ክንርኢ ይግባአና እቲ ዝኸይድ ዘሎ ክንሪኦ ከለና ዓለማዊ ኩነታት ዓበይቲ ዓንተ ወይ እውን ጠቃቂስኩም መን ነርኩም ኩልኻትኩም ብዝተፈላለየ መንገዲ ኣብ ጋዛ ዝኸይድ ዘሎ ኩነታት ኣብ ዩክሬን ዝኸይድ ዘሎ ኩነታት ኣብ ሱዳን ዝኸይድ ዘሎ ኩነታት ኣብ የመን ዝኸይድ ዘሎ ኩነታት ኣቐዲሙ ክንርኢ እንድሕር ኮይና ድማ በዓል ሊብያ ተገብረ በዓል ናይ ትማል ናይ ሲርያ ተገብረ ናይ ኢራቅ ተገብረ ቅድሚኡ ኮይና እውን ናይ በዓል ቬትናም ኣለና ካምቦድያ ኣለና ገለ እዚኦም ኩሎም ኣለዉ ማለት እዩ ስለዚ ክንሪኦ ከለና ሕጂ ነዚታት ኩሉ ከም ታሪክ ተረዲእና ኣሜሪካ ሕጂ ትወስዶ ዘላ ስጉምትታት እውን ከም በዓል ኣብ ዩኤን ትፃወቶ ዝነበረት ግደ ማለት ንዓ ንጥቕማ
بزقدس من قدي نا USAID نا World Health Organization تقبرو نبرتا بركو تاخد تسحبو خلا ندحر نعاي ديتقم كوينو ندحر أنا نعو كم مسارحي دي قرقلو خوينة تامسي لخفل زعينتو مالتيو مغنياتو سقيلا يكون تنتخفل نيران ربحا تلو تقلو من قدتات ميكانيزم كوينو يقرب سبز نبريتي عجز توفيوز نبرات وكاو حالفا ድማ ታሪፍ ሕጂ ምስኣቶ ዘላ እቲ ኤትኒክ ክሊንሲንግ በዓል ጋዛ ትገብሮ ደላ እንደገና ንካልኦት ከዓኒ ንሳ ልዕሊ ኩሉ ከምኡ እንዳገበረት ከላ ንካልኦት ክትውንጅል ከላ ኤትኒክ ክሊንሲንግ ይግበር ኣሎ ኢላ ከም ናይ በዓል ሱዳን ክትጠቅስ ከላ እንደገና ሪማፒን ዓይነት ዝመስል ንፍልስጤማውያን ኣግዒዝካ በዓልካ ነቲ ቦታ መሓዙ زعينتو أجابات نايك أرسي كتتنبه كتفرارهن كلا بعالم زلوا نعود مع رياكشن سنة عالم كا نرئل لنا مالتيو مالسينا تا جيو بوليتيكا وخناتات تبل يدتقش دلخو مالتيو تارشتي بعد ساوث أفريقيا حاجة زي هبني يختبر كلا بعد ساوث أفريقيا زمتو وزلوا رياكشنز كندا زغبرتو رياكشن مكسيكو زغبرتو رياكشن دنمارك زغبرتو رياكشن زيهم كلهم ناي بعد بنما دبل قرد كل رياكشنات زمصو زلو خاني منتاي كونتات يودق الله اب ممطاط نايتي وسينو وصلح ترامب حجي نوارح كستاخ غبره خمطو دي واصو مخانو ملكتات ناي مرعي كونتات كخيد كله ناي يوروبيان يونيون زهبو زلو رياكشنز ابزي ترامب زبرو زلو ابزي ناي هافتامات وشتاتات زغبرو زلو مالتيو كنري خلنا اب افريقيا وشت مدحرينا ون كم تعانت وي تقصو نبركم بعد كونغو كنري خلنا بعد اب كونغو زخي زلو خناتات مالسي تي اثنوكراسي كم دي يربش كم زلو بافريقيا موها خم دي واص بعد بيل اولو من باخ قرصو خلو اندحري تمقيلو والاتي كم تتسرحنا ايوا كولونياليزم نحرت زرق تمقيلو وي عاليتات تمقاقيلهم كم تتمقلو دا خد لهم هاجرنتهم كصنعوا لهم منبر نعو ريماب كتغبرو كتقيرو يبلكان مالسي ناب اثنوكراسي كيد يبلكان يلوم حدا عاليت ناي رواندا زلو اب كونغو زركوبو ككم هاجرهم كخدهم زلوهم زي اثنوكراسي دي واصقكم مخانو نتي تمقيلنا دلنا باجازا اخنا خبرهم زلناتي تاع بارك توسو خلو كنا ابنت كم ناي كينيان ناي تنزانيا نامسيوم ناي ماسي اب كينيا زركوبلو اب تنزانيا زركوبلو ግን ከዓ ሃገሮም ኣለዎም ኢሉ ፒኤልኦ ክጠቕሶ ከሎ ከምቲ ቅድሚ ሕጂ ዝነበረ ማለት እዩ ስለዚ እዚታት እቲ ረቢሹና ዘሎ ኩነታት ማለት እዩ ንምጥቃስ ዓለም ለኻዊ ኩነታት ንምጥቃስ ዝኣክል ማለት እዩ ዋላ እውን ካልኦት ክጠቕሱ ከሉ ከም በዓል መን ሽሙ እዚ ዓዲ እንግሊዝ ዘሎ ዝጠቕስዎ ጆርጅ ጋሎዌይ ዝጠቕስዎ እውን we don't stand with latest ዘውፅኦ we cower ይብል ኣሎ ማለት እዩ ቀጣይ ንብል ኢና ዘለና ንፈርህ ኢና ዘለና ንሽቁረር ኣለና ይብል ኣሎ ሕጂ ንሕና እውን ንሽቁረር ኣብ ምሽቁራር ንርከብ ኢና ዘለና ኣብዚ እዋን እዚ ማለት እዩ ካልእ ብዛዕባ ኣብቲ ናትና ክንመፅእ እንድሕር ኮይንና ሕጂ ናይ ዓለም ለኻዊ ኩነታት ብኸፊል ማለሲ እቲ ዕብይ ዝበለ ነገራት እየ ጠቂሰዮ ዘለኹ ኣብ ኢትዮጵያ ኣብ ከባቢና ክንመፅእ ከለና ከዓኒ ብዛዕባ ነብስና ክንመዝን ከለና ኢትዮጵያውያን ኣብ ምንታይ ኩነታት ይርከቡ ኣለዉ እቲ ዝብልዎ ዘለዉ ሓቅነት ኣለዎ ድዩ ባሕርና ክሕዙ ኢሎም በዓል ኣብይ ፈንጠርጠር ክብሉ ከለዉ ባሕርና ንክሕዙ ዘኽእል ዓቕምታት ኣለዎም ድዩ ናይ ትግራይ ኩነታት ንርአዩ ኣብ ምንታይ ኩነታት ይርከቡ ኣለዉ ናይ ኣምሓራ ኩነታት ንርአዩ ኣብ ምንታይ ኩነታት ይርከቡ ኣለዉ ናይ ኦሮሞ ንርአዩ ኣብ ምንታይ ኩነታት ይርከቡ ኣለዉ ነዚ ወድዓዊ ኩነታት እዚ ፅቡቕ ጌርና ከነፅንዖ ኣለና ንሕና ኸ እንታይ ዓይነት ኣገባብ ናይ ቃልሲ ንጥቀም ኣለና ምዚ ጉዕዞታት እዚ ምዚ ክውንነት ኣዛሚድና ክንሪኦ ከለና ድማ ንሕና እውን ናብኡ ንፅግዓሉ ኩነታት ስለ ዘሎ እቲ ንፅግዖ ዘለና ኩነታት የዋፅእ ድዩ ከመይ ኢና ንገብር ዘለና ኣንሳ ምስ ተጋሩ ኮይና
ሽግርና ክንፈትሕ እንደሊ ምስ ወያኔ ኮይና ሓንሳብ ምስ ኣምሓራ ኮይና ምስ ኣብይ ኮይና ክንፈትሕ ንደሊ ሽግርና እዚ ጋባባት እዚ የዋፅእ ድዩ ኣብ ታሪክና ከምኡ ደኣመሰለ ኣንቢብና ዶ ቅድሚ ሕጂ ከምዚ ንጠቕሶ ነበርና እዚ ፍሉጥ ፀላኢና በስመራ ዘሎ ምስ ናይ ወፃእ ሓይልታት ኮይኑ ናይ ገዛ ሓይልታት ክሃርም ከሎ ናትና ሕመቕ ከሽዑ ንዕኡ ክንልል ደይምኽኣልና ኣብቲ እዋንቲ ፈጥፋኣኩም እየ እንዳበለና ከሎ ክንጠፍእ ምዃንና ዘንጊዕና ክሳዕ ንጠፍእ ስቂልና ምፅናሕና ንሽግርና ፈሊጥና ንመፃና ዘሎ ፀገም ፈሊጥና ምድላው ዘይምግባርና ኣብቲ እዋንቲ ማለስን ሃገርካ ከተድሕን ንውድብካ ድማ ከተድሕን ይግባእካ ሽዑ ኸ ፅኑዕን ተባዕን ንፁርን ኣመራርሓ ነይሩና ዶ ኣይነበረናን ኢልና ክንፍትሽ ይግባአና ካብዚ ክንመሃር ይግባአና እሞ ሕጂ ንኸዶ ዘለና ነገር ከመይ እዩ ኢልና ክንሪኦ ዝግባአና እዩ ባህላ እየ ማለት እዩ ኢትዮጵያውያን ክንሪኦ እንድሕር ኮይና ተደኣ ካብኦም ክንፅበ ኮይና ኣነ ብርኢቶይ ናተይ ርኢቶ ኢትዮጵያውያን ዳርጋ ብዋጋ ኤርትራ ክዕረቑ ክእሉ እዮም ባህላ እየ እቲ ኣብ ውሽጢ ዓድና ዘለውን ንዕኦም ዝሕግዝ እዩ ንሱ ንባዕሉ ንኢትዮጵያ ዝሕግዝ ኩነታት እዩ ንኤርትራ ከዳኽም ከሎ ንኢትዮጵያ ዘርብሕ ኩነታት እዩ ዝገብር ዘሎ ንሳቶም እውን ዝቋየቁሉ ነገራት እንድሕር ድልዩ ብተናፀል ይኹን ወላ ብስምረት ኩሉ ግዜ ናብ ኤርትራ ምስ ጠሞት እዮም ማለት እዩ ናብ ኤርትራ ምስ ጠሞት እዮም እንድሕር ከምዚ ኮይኑ እቲ ነገራት እዞም ኩሎም እዚኣቶም ከቢቦምና ዘለዉ ክንሪኦም እንድሕር ኮይና ሓደጋ ካብ ሓደጋ ነፃ ዝገብር ኣብ ጎረቤትና የለን ኤርትራ ምስ ኢትዮጵያ ብዝኾነ ይኹን መንገዲ ተፀጊዓ ትነብረሉ ኩነታት ብትሕት ዝበለ ካብ ሃገራዊ ናፅነት እንተደኣ ክትፅጋዕ ኮይና ከም ዝቀላቀል ነበረ ሜዳ ከለና ብሽግር ዘምፃኣልና ናይ ኣውቶኖሚ ጉዳይ ከምኡ ዝኣመሰለ ነገራት እንድሕር ከተብል ኮይና ንሳቶም ብቐረባ ክዕረቑ ይኽእሉ እዮም ባህላ እዩ ሰከንደሪ እዩ እቲ ኣብ ነናሓድሕዶም ዘገራጭዎም ዘሎ ንኢትዮጵያዊ ሓድነት ፈጋዕጋዕ ኣቢልዎ ዘሎ ኤርትራ እንተደኣ ክትፅጋዕ ክኢላ ናብኣቶም ዝኾነ ይኹን ፎርሙላ ንሳቶም ከም ካልኣይ ገይሮም ዝወስድዎ ግርጭት እዩ ናቶም ዝበታትኖም ዘሎ ብዋጋ ኤርትራ ክዕረቑ ይኽእሉ እዮም ንሳቶም ዝብል እምንቶ እዩ ዘለ እዚ ስለ ዝኾነ ድማኒ እዚ ንሕና ሒዝናዮ ዘለና ኣጋባብ ቃልሲ ነቲ ንጠልቦ ስሙር ግንባር ናብ ዓዲ ዝፀመተ ክፈጥር ዝኽእል ኣይኮነን ካልእ ኣዘራርባ ምትእምማን ክፈጥረልና ዝኽእል ነገር ስለ ዘየለ እዩ ኣብና ዘሎ ኣብ 4 ነጥቢ ይኹን ኣብ 3 ነጥቢ ይኹን ኣብ 2 ነጥቢ ይኹን ኣብ ዝኾነ ይኹን ነጥቢ ሕራይ እንተበልና ኣብ ውሽጥና ግን እዚ ኣገባብ ቃልስናትና እንድሕር ኮፍ ኢሉሎ ምትእምማን ዝፈጥር ስለ ዘይኮነ ኣብ ምጥርጣር ከእትወና ዝኽእል ኩነታት እዩ ዘፍርሃና ማለት እዩ ብካልእ ኣዘራርባ ብትክክል ኩነታትና ካብኡ ንላዕሊ ክንሪኦ እንድሕር ኮይና መሲሉና ምስ ወያነ ተፀጊዕና ንዕወት መሲሉና ገልጠምጠም ኢልና ክኸውን ኣይከኣለን መሲሉና ምስ ስርዓት ኮይና ኢና ነዛ ሃገር ንዕብያ ኢልና ፈቲና ገሌና ማለት እዩ ንሱ እውን ክኸውን ኣይከኣለን ክኸውን ምኽኣል ምሰኣነ ድማኒ እንደገና ናብዘይ ንድሕሪት ክንምለስ ከዓ ፈቲና ማለት እዩ ደይዋፃእና ምዃኑ ምስ ተረኣየና እንደገና ንድሕሪት ክንምለስ ፈቲና ማለት ኣብቲ ውሽጥና ዘሎ ኣገባብ ቃልሲ እየ ዝጠቅስ ዘለዎ ስለዚ ነፃ ካብ ጉጉይ ኣገባብ ምሕዝነት ክንከውን ኣለና ክንፍታሕ መጠን ንፁር መርገፅ ክህልወና ኣለዎ ናብ ዓዲ ዝፀመተ ካብ ዓለም ከኣነ ካብ ሓደጋ ዘድሕነና ንፁር ናይ ኖን ኣላይን ሳይንቲፊክ ዝኾነ መርገፅ ክህልወና ኣለዎ ምስ ገሊኦም ተፀጊዕና ንገሊኦም ፀሊእና ዘይኮነ ከምቲ ናይ ቀደም ናትና ነፃነት ሓሊና ካብ ኩሎም ግን ብንዓና ዘዋፅእ ዋጋ ዕዳጋ ናይ እንካን ሃባን ክንጥቀም ኣለና ሰጋእ መጋእ ዘይብሉ ካብ ኣታውን ወፃእን ዝኾነ ሓዲግ መዲግ ዝኾነ መርገፅ ክህልወና የብሉን ነፃ ካብ ዓሌታዊ ዝኾነ ሃገራዊ ኣሰራርሓ ክንከውን ኣለና ነፃ ካብ ኣረጊት ኣገባብ ናይ ስምረት እዚ ኩሉ ግዜ ንጠቕሶ ማለት ዝነበረ ኣረጊት
ናይ ዓርከይ ናይ ፀላኢ ፈታዊ ዝበሃል ዝዓይነቱ ንፖለቲካውን ፖለቲካ ኮነ ረብሓ ቀዋሚ ዓርኪ የለን ቀዋሚ ረብሓን ዝበሃል ትንተና ካብዚ እውን ነፃ ክንከውን ኣለና ከም ሓደ ናይ ስነፍልጠት ዓውዲ ስነፍልጠት ጌርና ነቲ ፖለቲካ ክንሪኦ ኣለና በዚ መንገዲ እዚ እንድሕሪ ከም ትምህርቲ ተረዲእናዮ ነቲ ፖለቲካ ከም ናይ ምሕደራ ናይ ጥቕሚ እንድሕር ተረዲእናዮ ክንመሃሮ ከድልየና ከምዃኑ እምበር ክንብለፀሉ ከም ዘይኮነ ብዘርኢ መንገዲ ክንርድኦ ይግባአና ማለት እዩ እተን ናይ ሽማግለታት ዘለዋ እውን እንታይ ኮይነን ክሰልጠን ዘይክእል ወላ ሰራጢት ሽማግለኹን ወላ ናይ በዓል እስማዒል ዘለዎ ማለት ወላ እታ ናይ ሕዋር ዘላ ሽማግለኹን እንታይ ኮይነን እየን ክሰልጠን ዘይክእል ዘሎ እንድሕር ኢልና እውን ንሱ ንባዕሉ እውን ሓደ መፅናዕቲ ክንገብረሉ ንኽእል ነገራት ማለት እዩ ምክንያቱ ድማ ብቀዳማይ ሓንቲ ነገር ጠቂሱ ነይሩ እስማዒል leverage ትበሃል ዘረባ ኣምፅኡ ነይሩ which is very good ኣነ ብጣዕሚ ሓሲበላ ፅብቕቲ እንታይ ይበሃል እያ ምክንያቱ leverage ክህልወካ ኣለዎ ክሰልጠካ ምእንቲ ማለት እዩ ንኣብነት ወላ ንክብለፁ ይኹኑ በዓል ኣሜሪካ ዓረቕቲ ኮይኖም ዝቐርብሉ ኩነታት ኣሉ ግን ከዓ እንታይ ኣለዎም ማለት እዩ ሓደ ሓይሊ ኣለዎም ካልኣይ ገንዘብ ኣለዎም ኩሉ ነገር ኣለዎም ሕጂ እንታይ እዮም ዝገብርሎም ነቶም ክዓርቅዎም ዝደልዩ ኣካላት እዝን እንድሕር ክትገብሩ ኮንኩም ንሕና ነዚ ካበር ክንገብረልኩም ኢና ኢሎም ኣብ ረብሓ ከም ዘንብሉ ይገብርዎም ማለት እዩ እቲ ለቨረጅ ማለት ኢንፍሉዌንስ ክትገብሮም ትኽእል ዲኻ ኤንፎርስ ክትገብር ማለት ፀቕጢ ክትገብረሉ ትኽእል ዓቕሚ ባይታ ኣለካ ድዩ እንዲቱ ነገር ለቨረጅ ሕጂ ንኣብነት ከም ናይ ፕሮቴርያ እንድሕር ምፅኢና ንፈልጦን ዘይንፈልጦን ነገር ክህሉ ይኽእል ኦፍ ኮርስ ግን እንታይ እዮም ዝብልዎም ማለት እዩ እዚ እንድሕር ክትገብሩ ኮንኩም ምናልባት ምሳና እንድሕር ንበልናኩም ትሰምዑና ኮንኩም በዚ መንገዲ እዚ ክትዕረቑ እንድሕር ትደልዩ ኮንኩም ንሕና ነዚ ዘድሊ ፀጊሙኩም ዘሎ ናይ ቀለብ ህዝቢኹን ካሕሳኹን ገለኹን ገለመለኹን ከምኡ ድማ ናይ ብተሓታትነት ክመፃኩም ዝኽእል ነቶም ተኸሰስቲ ኣካላት ነፃ ከም ትኾኑሉ መንገዲ ክንገብር ንኽእል ኢና ካልእ ባጀት ንሕና ካበር ክንገብሮ ንኽእል ኢና ዝበሃልታ ለቨሬጅ ቀላል ቃል ኣይኮነትን ሽዑ ጠቂስዎ ነይሩ እስማዒል ዓባይ ቃልያ ብቅንዕና እንድሕር ሰሪሕካ ኣለካ ትሰሪሓ ማለት እዩ ብተንኮል ተሰሪሕካ ኣላ ከምቶም ናይ መዝመዝታ ሃገራት ዝገብርዋ ከም በዓል ኣሜሪካ ዝገብርዋ ግን ኣብ ፀግዕናቶም ትኸውን እሞ መሳርሕናቶም ትኸውን ትኾንካ ይጥቀሙና ማለት እዩ ስለዚ እዝን ወዲ ከምዚ ዝኣመሰለ ነገራት እንዳሃለዎ ከሎ ሓደ ዘተኣማምን ዩናይትድ ፍሮንት ክንፈጥር ኣይንኽእል ኢና ብሽም ኩላሃና ንተኣከብ ኢልና ሕጂ እውን እኮ ይብሉ ኣለዉ ኩሎም ዓቕሎም ዝፀበቦም ጠለብ ኣሎ ገሊኦም ኣኼባ ይፅውዑ ኣለዉ ኩላሃና በቃ ከይድና የማን ኢልና ፀጋም ኢልና ሕጂ እውን ኩላሃና ተኣኪብና ስምረት ክንገብር ኣለና ገለታት ይብሉ ኣለዉ እዚ ኩሉ ክብሎ ዝፀናሕኩ እንዳሃለዎ ከሎ ግን ክሰልጥ ዝኽእል ነገር ኣይኮነን ክሰልጠና ዝኽእል ነገር እንድሕር ግን ንሕና ብትክክል ነቕመ የማን ፀጋም ዘይብሉ ናብ ዓዲ ዝጠመተ ናብ ዝኻልእ ኣገባባት ንሪኦ ዘለና ዘይጋማማዕ ንፁር ዝኾነ መርገፂ ሒዝና ደው ኢልና ምስ መጀመርያ ነተኣማመነሎም ሰባት ናተይ ኣረኣያ እዩ ማለት እዩ ዝብሎ ዘለኹ ከም ናተይ ኣረኣያ ዘለዎም ሰባት ካልኦት ክህሉ ይኽእሉ እዮም ይውሓዱ እምበር እዚኦም እሞ ቅድም ስምረት ይገብሩ ምስ ምዕቡል ዓለም ሕጂ ዘሎ ናይ ግድን ኣይኮነን ኩሉ ሰብ ክሰምር ናይ ግድን ኣይኮነን ኩሉ ኣብ ሓደ ክመፅእ እቶም ነዚ ዓለም እዚ ተረዲኦም ነቲ ቴክኖሎጂ ምዕባለ ተረዲኦም ብኡ ደረጃ ናብ ህዝቦም መሰጆም ከመሓላልፉ ዝኽእልሉ ዓቕሚ እንድሕር ተረኺቡ ወላ ይውሓዱ እኹላት እዮም ባህላ ኣነ ውሐዮ ክኸውን ይኽእል እየ የቐኒየለይ ወድሓንኩም Thank you, Bashai. Ismail. حتت اللي من هذا بعد كزارة ويقول له أبغى نسوي صنعهم. No, Ellen. Okay. You're welcome. Bashai, if I were Memher Zoru, I would have
listed حدا بروجرام مسيد شديش تورحي لشوعات عمل زخون كابزي باشا يزبولو for every week يعني هذا you have covered a lot of things يعني a lot Yeah, of things yeah. حجي أنا بقى دونجين دي مسي مجمريا أنا يسمع مسي مس باشا كل أبتار استي كزرب على ويز كل جزء يعني أنا غاسي كإنترست ناتج نبرسي يعني current political current geopolitics and formation of a front national front يعني هجراوي جنبار يعني إذا قلت سي بنتاي يكون يراهب يكون زبر كريوزيتي نيروني يعني زمصان نغير نسيو ግን ካ ካሊ ሒዙኒ ስለዘምሰ ኣነ ኣብቲ መጀመርያ ይመፅኹን يعني ስለዚ anyway ኣብቲ ዘርከብ ኩሉ ክዛረብ ኣነ ዘርከብ ኩሉ እንታይ እዩ ሰይድ ክዛረብ ኩሉ መፅአ ስኻት ብዛዕባ ኤሊት ተራ ናይ ኤሊት ገለታ ዝዛረብ ነይሩ طبعا ኤሊት ናቱ ዴፊኒሽን ካብ ሕብረተሰብ ናብ ሕብረተሰብ ምዕባሌ ናይቲ ሕብረተሰብ ብዙሕ ነገራት ዘጠቃለለ እሞኒ ሓደ ጉጅለ ካብኡ ኣብቲ ውሽጡ እሞ ርኢቶ ክፅዕን ዝኽእልን ርኢቱ ታሽሙ ክገብር ዝኽእልን ኮይኑ ኣብቲ ሕብረተሰብ يعني أنا وصاني كده يقولوا أنا يسامع يا مسد من هزارو زلوا زنبر أنت really mean يعني أنا education وأنا يجلي أيقونني يعني ولا وين ولا وين إيلون ماسك maybe تعرفوا هوني ريديو جين أنا أبتي elitist position ناتو من تايز جلس هابتون بيجنزبون من تاشموني هي يزور له مالتي ስለዚህ ወላ ወን ሓደ ወደ ሃገር ኮይኑ ሓደ يعني chain of دخاخن ዘሎ ከማን ይኸውን يعني ወይ chain ዘሎ አንዳ ስዋታት ዘሎ ኤርትራ ማለት ነው ተፈሪ يعني ሰብቲ ሕብረተሰብ ከመይ ገይሩ ይፍሎን ዝገብር ዝብድያ እዚ ሓደ ቃላይ ሰማዕኹ እንተለኻኒ ብዛዕባ ኣብ ሲኒትና ዝወዓለ ሓደ ናይ ክሪሚናል ኮድ ኤክስፐርት ዓዲስ ዝነበረ ኢላ ፈልጠ ያኔ ብዙሕ ግዜ ንራኸብ ኢና ብዚ ቪርቹዋል ሜድያ ንራኸብ ኢና ኢዝ ቨሪ ጉድ ዌል ቴይለርድ ፐርሶናሊቲ እዩ ስለዚ እቲ ኮል ኢዝ ቅዋሚ እዩ ስለዚ ሰብ ክዓዝለሉ ሓደ ንኩሉ ክዓስለሉ ዝኽእል ጉዳይ እንተዘየልዩ ካልእ ክሰርሕ ኣይክእልን እዩ እዚ ንገዛ ርእሱ እውን ከምቲ ናይ ኤሊት ጉዳይ ኣብ ከመይ ኩነታት እዩ يعني which constitution እንታይ constitution እዩ ኣነሰ ኩሉ እቲ ዝፅዋዕ ዘሎ እቲ ዝዕደም ዘሎ ዝዓግበሉ ወይ ከዓኒ ዝቕበሎ ክኸውን ኣለዎ يعني ሕጂ በጋ ኣየና يعني ናይ 52 ድዩ ወላ ናይ 97 ድዩ ናይ 7 እንታይ እዩ ዛቱ ንገዛ ርእሱ ኣብዚ ገለ ዘሎ ዛለሲ the whole problem ዘርካ ኣብታ ናይ ፖለቲካል ማርኬት ክትመፅእ يعني ዕዳጋ ናይ ፖለቲካ ክትመፅእ ኣብቲ ዕዳጋ ሰብ ይገዝኦ ዶ ኣይገዝኦን እቲ ሕቶ ክመፅእ ዘለዎ يعني ስለዚ እዚ እቲ ሓደ ፀገም ዝኸውን ዘሎ يعني ብዛዕባ ባጋ ኣብቲ ሸነኽ ናይ ጂኦፖለቲክስ مسيتي أرستي خم يراخب أبي سواقر أبي يراخب نعو قديفة أبتي ما ترشو يعني حدا بهذا أيو the second title the second top title يعني سوغاني formation national front يزول national front طبعا كمان نسو ناتو وهو قدات ناتو كونتكست ناتو قدات ناتو علامة انتاي يعني منتاي زخيو زلو زخولو كمان قالو يعني يجي يقع يعني نحن ذا باب النتات كيد كوينا غمزي مانيشمو خابي أمريكا حيزو سقاب أوروبا سقاب أمريكا أفريقيا سقابي تسابي إيست أفريقيا كذا خد إكزامبلز نمسيب أما نحن خيرنا بقى أبي بريسيدنت تري يعني سي
عملت استعوت ناشونال فرونت تخوينو سي انتاي كونتاتيو تفطيرو زبل تاشمل حدا بقى زلو كله يكونتات كريم كلنا انتاي زدل حجي حدا وسن علامه هليو حدا وسن علامه هليو عملت بإرتراوي تاشمهم كلتي ግንባራት ይሰርሐሉ ዝነበረ ጉዳያት يعني ግዜታት እንድሕር ኸይድና ወል እቲ ሃገር ነፃ ምውፃእ ወይ ከዓ ነፀላኢ ምህራም ማለት يعني ኢትዮጵያ ምህራም ማለት እዩ ስፔሲፊክ ገለ ብዛዕባ ልዕሉ ሓሊፍካ ብዛዕባ ምሕዳር ብዛዕባ ገለ ብዛዕባ ኣብዚ እዚ ውሁብ ኣይነበረን يعني was not part of the game يعني game ዝነበረ እንታይ እዩ ነዚ ሕፃፂ ከመይ ጌርካ እዩ ኣብዚ በጋ شوية السجمن استعوتنا at least for some time يعني فرصة تمسريتوس نحرو السنج زي خير يعني front formation حرينا حدا جبهة يعني حدا فرونتي نيرو قلنا بتجابها بقى حدا يعني وصاني زخونة رقحي قال له يعني كله خالو زي بقول له بس نسو زوننو يعني حيلي وقمدانتو يتبهلون تمارسي قرية ايطانة كالليفريج تبهل نجر سلازي نبرو يعني عملت هي وتهدراو حيلي زلوو قجلة سلازي نبرو أبجبها زمس ولا ناي هايمانوتي زنبالي هلوو نايقلي أبتدي هلوو نايقلي نايبردي هلوو أبتلا نايزي خيدو خسرح يصقمو نجر يلن يعني مالسي أبدردر خاطو أي كيلين يعني أي كيلين أنا عقمتاتوني ريسورسز ناتوني كبدت ناتوني نزي بوتا زي أي بقعني يعني سلذي يخيد أو يسرح يعني قبل دل نتا بهال زلا نتا علامة نمبصح أبغى إجاوية العليا إجاوية أبي بحزبه جنبار عند حرمتينا أبي هنش عتبة بيت السبعان كلتنا بيروس مسرته كمان كومي يعني زيرو لكن حدا عبرانو رقحي إنا قبطو خيدو يعني سلف نصانت إنا قبطو خيدو مخنياتو ريسورس ناتو إنا بزحي أبالاتو إنا بزحو غلطات إنا بزحو سلازو خودو يعني لذلك مريحي ويخيني سقاب تسعة سقابي سبعاني شدشتين سبعاني شمونتين يعني فحم مسبلي يعني قلت مقالو تفرونت يخيدني يعني بتحدى بي إثيوبيا اللي حرخيت كهاني يعني أبتي يعني نبي سجومتي تي قالسنا إثيوبيا يعني سجوم مس جمرة مخاني يعني خبدقة خمس أزخ الحياة يعني حجزات الريسورسات سندخل بين مسكدة عبلالي تاشم زخونة زي يعني وياني مالك يعني بتون قالوا بقى يعني نيروهم سلازي جونيور بارتنرز خركبوه يلوم يعني بعلو زمهازو مالو بنكاني يعني دق سبات سي مصيخه نسخه سلازي دلها يكبل كمالت አይሆነን يعني ግን ዘይሩ ولا وندحر አዲስ አመሳውም አትሊስ ፈخبل ነይሩ يعني ግን ኮንፍሮንት ኸይዱ መንግስት አቂሙ ከም ጁኒየር ታሽሚታት ኦፒዲኦ ወታና የቲሪ ናያምሓራ ሸነኽ أنا حدا فرونت خيد يعني بتحد خيد اندحرنا PLO فتح دومينانت فاكتور انت زي كون يعني PLO خم حدا فرونت خيد أي تعرف أبزنا إيرثرا قداي كنمتص كلنا جين بقى زيتاتي خير لأي زلوا يعني أبي جزء برتاو قال سي أتي to some extent تي فرونتس كما يجرو سريحو ناشنال فرونت كما يجرو سريحو أبزح حجز لنا يوم سلمنتاي كسرح ويكا مع يعني قوم زي كيل زلوا زبل حطينا في اللي زلنا مالت يعني نسو خاني يتيز دلزن بيرو رقاحي ويكا أنا حدا زقلس زخيل ودب أي ترخبن يعني ولا صورة وايتو أبزنو برو اللي جزيه ون مستخالوت شعوز زنبرة توادا درون كلها تزقاوم زبرة توادا درون كلها ولا يكون بري وخل زخون انت شو ما ينبرون يعني أين حجم مخانت زقادة ده يعني مهناتو زي هواهو ناي فهم بال ناي إنترنتي ترالو ناي سوشيال ميديا ترالو قالوا نصب زي قدس يعني حمش تخون ولا عصر تخون عسرة تخون
يعني ودب أويشكا تكيد كلها مهاني كل مثل تعالوا سلوز خلص من كم من يعبي من كم من كين إس زبلي زبل مره سلوزلهم تقبله يعني you just accept him يعني سلذي كم equal نات كاي خيد يعني سلذي بقى on this level زخونة level playing ground انتهينو you are like the 11 or 22 يعني footballers أبي ميدا زلوا مالتي يعني حدا هبتي حدا أي حيتين أنت تحققيزون قوليوتو زي تحققيزون كان إذا قد دوم سبي يلن يعني تاشمي هون يعني هجي بقى زي تي تسقم زخون زلوا يعني هجي بقى سلمنتا يوتي نامن أفتانا خصوصهم السيء مهر بزارو تطواب لأن الحردا بزح زي وسيدة لا غاتسل لا اوكي حيجي بقى بس كله بقى ابتاع حطونا يمنيش ملسه يعني ابتانا عقباي حطوك ملسه يعني حيجي سي يعني زي يعني ناي زي زبال زلو زي ابي هيجي زخي زلو ابي يفوت ما ادري زتي يفوت ابي ابي بحوار بيلو شماغلي يكون وبسلسة ودبات بأربعة لو بسلسة نتمتات نعرض أبي مو هذه أبي مرر أمسيها يعني نحن بحانسا من مسرحي زي خلكل يلن زي المرهو زيتات كله يعني خطرية كلها أمنتا عينت كنتاتينا نزارب زلنا يعني حج بقى تي تكالات entities يعني لأن هيدو خزارة بيخيل خف كبير يخيل بطن كبير يخيل بزين السامع بزخاي سامع خبها هالي خيل جين نمن يخشط زلو يعني نبتعد على خون زلو تهزبي يعني تهزبها يعني بزيك كليم زخونة legitimacy بعد خاز وسط كاي يعني هذا كذا يخذ وهذا كذا له هي حتى توني تعشمي بالكان the conventional way of doing things كم سلو زخونة ودي بيها ودي سلو زخون كا أبالات اللوها أبالات سلو زلوها توم أدخاتهم أبالات كا حزبيهم سلو بهسم حزبي يخات خيز الله ما لك جين بقى ناثين عملنا حجي بزعبة مانجمنت ناي ريسورسز مكفال ناي ريسورسز وناي من محدار قداي وخنا نزرب زلو يعني لك خمتي ناي فرونتس اب جزي برت قالس زخوي زنبرني إثيوبيا يعني زي علمه وي كان برني إثيوبيا كغطم زخيل حيلي زنبر حجي خاني يعني بزعبة محدار يخونا حتى زلو تهزب يعني بزعبة تهاجر أب زي أموني زي أمون زي أمون سلطان سلزلو أبتي زي أمون سلطان تعدي خمية يركا أبتي زي أمون سلطان توصا يتي زلو يعني زي تعداقا يعني أب زي أخذ معز كنت حسكا عند حدا زي كيركا يعني حسكاين زخدكا أغحوت حانت خيشتكا تملسان يعني مخزن يزخف أكا يعني خزنني كتوصانني عملتها بسومن زخون تخوين عداغازي سومن كتوصانني سومن كتملسنني أبي يخاط تخوين بالي that is what we are doing يعني politically speaking that is exactly what we are doing يعني سلازي عداغا يركب يلن باشا يبل رو برامنا وزي مع اسماعيل زلو زلو مع الجلز برضه سلمن ده يسرح زلو ما ساعات زلي يقول بقى the answer is حجز زول كويس تعداقا يلن يعني نتهزبي نعقوه يلن أنا مالتي يعني ذات يعني السوق غوز إلي عداقا نورد يلنان يعني نتي نبلغ زلنا عملنا بود بعد درجة عطلالات كلتات قال خمسين شعات من تسعة شعات تسقابلو مزخي زلو it is recycling of the same thing يعني the recycling of the same thing يعني حنتك زي يسرح يعني حدش نقرا انت خاسي وحنتك ويسرح ويسرحن يعني اندحر لا سريحو كم زي صبا اندحر حقين كايو يعني تتسمع او تيخايو عقيركا خاني صباح خاني نعاتات اندحر حقين كاي يعني you want to get any better out of that يعني ولا حنت خطو سايت خليني هاي تخليني سلازي because تي نقبرو زلناسي it is simply recycling يعني شمني انت شمني نانوسن وهون زون جزينا نغيرو له زلن برم يعني تي نقبرو زلناسي بعلو نسيو it is recycling of the same thing يعني قوما recycling تقبر انتونك ولا شيء بناتا لوطا ولا nature ناتا لوطا it is قوما يعني
you want change يعني زي يعني سلذي تي دايركتلي بقى انا بتنا تاشو زخو زلو سي يعني تي نسو ترديو زلو يعني اغميتو اندي زلو يعني بو ترديو زلو حجي طرح زي خونس بزح غزي تزاريبنا لينا يعني خالوتنا لهم زحتو يعني هذا نامنت عقباز كله مثلا بزي غزا عقباز كونكم يز حتى نقول لك زي يعني زيركم سي بزعبا مين يسخم تزاربو زلو ذا اند از يعني ودبنا يمسرحي يعني ودب كاني አሎ ያን ትዘሎ ዘይ ሰርሐሲ ሕጂ ሓድሽ ውድ ብሽ ከመይ ገይሩ እዩ ክስራሕ እቲ ሕቶ ያን እቲ ቨሪ ሌጂቲሜት ኢሹ ያን ግን ኣይኮነን ከኣነ ንሕና ንብል ዘለና ኢትስ ናት ዛት ወይ ኢና ንብል ዘለና ውድብ ወይ ውድብ ክኸውን እንድሕር ኣሎ ወድም ከውን እቶም ኣበገሱ ንገዛ ርእሶም እዮም እቶም ስቴክ ሆልደርስ ያን يعني نساتو ينكم مرحز دلي نساتو ينكم خونو زدلي يعني لنفسهم علقيسهم يخونون نخالو زخوني زخون نحن زي بعد اسماعيل زبلو زلو يعني زار simply facilitating I want to تاشو من تحرو خوينو يعني بلاج غيرهم يعني بلاج غيرهم we are not there يعني we are not stakeholders ابو يعني كل مرصن ذاتو ابو تاشو يبلنا يعني يوم زبلو زلو يعني ስለዚህ እቲ خال كم ውድብ ክኸውን እንድሕር ኮይኑ እንታይ ክኸውን ዘሎ ያ ሓደ ፕሮግራም ክህሉ ኣሎ ሃይራርኪ ክህሉ ኣሎ يعني እቲ ፕሮግራም ካኒ ቀዳመ يعني ፕራዮሪቲስ ናቱ ንገለታን ሰርሕ ክኸውን ከሎ ማእከላይ መሪሕነት ክህሉ ኣሎ ኣባላት ክህሉ ኣለዎ ስርዓትን ድግን ክህሉ ኣሎ እዚ ኩሉ ክህሉ ኣሎ يعني እዚ ኩሉ ክህሉ ኣሎ ወነባሪ እዩ ካኒ ቀጻሊ ኮይኑ ሲ ኣብቲ ፊቸር ታሽሙ علامة ناتوني أبوه كله يزدلي يعني أمانغو خمكة أم بجدي خمكة خيدلني يعني إذا دهنا زي دواتي حجز بحر زلوجين بزي بعد اسماعيل زبلو زلو نحرد political reading كنجبر اللقينا زبحر زلو نتايو it is not a political or ideological يعني partisan initiative يكون نزيد يعني it is كخون أنت خوينو يعني نايسرحي organization يكون مالسي يعني خاب هجراو الناس زي وصيه وي كاني خابزي هجي عداغا وريدو زلو يعني خابز زي سلطان يعني كدحين زلو هجر زي ملكتي بروجرام نعو نسيتي تزلع عليه priority تزلع عليه صراحناتو يعني تزرع على سرحناتو نسي يعني نسو خاني እቲ መካኒዝም بخال خمصاي ካለን يعني በዚ ዝንخدو ዝነበርና ከም ሪሳይክሊን ከግለ ዝኽእል ነገር ብኸምኡ በፅሓይ ካለን ያሬት በፅሒ ይኸውን يعني ክበፅሕ ዝነበሩ 1999 ክበፅሕ ነይሩ يعني ካብኡ ሓሊፉ ንሱ ኣይ ካለን يعني 2001 በዓል ሕሩ የዚ ናሽናል ታሽ መስኮነ ኾነ ካብኡ ሓሊፉ ካኒ ህዝቢ ተባሂሉ يعني كأقول لعنا خم حزب خوكلا يكيني تبغى شديش تميتين سب يستأكبوا أواسا نسو يخسرحني رواية قال خسرحي كالنا يعني تقول صوب تخيل الجباب يعني مع ناس أبتعد على مسورة لسي يعني عداقة خركب هاي كالنا يعني أبز خاني of course يعني عداقة خركب من كيراقة تسابق خالو طبعا يعني زي أنتيسيس وكانت النميسيس ناتو خاني أبقمت كاتلو يعني قالوا سو شنك قالوا يعني كونت كفتريو قال كفتريو زي جيوبوليتيكس قال ملا من عملنتي انترستين زغبرو زنبرو نزي نايلوم ارستي جيوبوليتيكس كمان قد سلزلو وطعنا سلزلو مالتي يعني إذا سات تي خبها الزكاة بزعبا حمتي بلا ليفرج أنا أمنتاي خبي غير مسياتني زي شماغلي أبي حوار يعني كي كذربلو متجمرة يعني أنا ذكري شو مشيت كلها أنا نيرنا هنا زي حمشت عمز وسده يعني ناي ودبات أنت شو مسيم أم من تاي تعنقفه أم من تاي كأي تعنقفن زبل تلاعيدو أو بقى يعني ستيك هولدرز أو سلزنبرو حلفي كابي EPDP زنبرو على بصوتنا على نقص أماسمرهم سلزنبرو أما يعني أو اللي تلبي ترانسبيرنت وخينهم سلتزاربو أتوم سواء نحنا أبتي ناي ممرح قطعاتنا وينا تبعيسنا أو هنا سامع كأننا كل أنت سامعينا مستبع لب
حج بقى مو بزي جزازي كله سب زي الكافولو سلزخونه قال سلزخونه زي قال خسر حلو إلو مستل عليه شعوب بقى كلها أنا زلزل لنا حساب كنا بركت جميرنا مالك هنا زي شو ما قال لي خي وصل كله مالك يعني كي سمين كله أنا أبتي شو ما قال لي مرسرت كله أنا أين وركون يعني هنا أبتي سزربولو بوتا أبو نير يعني حاجة أبو بقى هذا أجابه كم يخون زلوا يعني أبقى تلعيلا بقى زاني قال أنا إلى شعوب ولا نقبروا أي نقبروا يعني أنت حدا زي شنقلنا قال ملتات قال هيك أي سرحني قص يسرحوا نجار علو يسرحوا زخيل قداي علو أمنتي حدش هيخون أبي ناي بحلفي أبي كلتشر ناي إرتراويان أنا زي مشنقال ناي قال من قال يخون يعني وكدوبا ما حبس مرا سب وصي شنقلي وصي نيري يعني زي وسناسن ناي صلاي سنتيقوسي أي تبعث تعرقوا يلكو وصي بس مرا يعني إذا أبتي تحساسباني منتال سيت أب نايتي هزب زلو يعني زلو هجين بقى أي سلتين كاي سلذي ليفر سلذي يقولوا هجي بقى إذا أنا حسب الله لنا تباهي شعو أنا أوش هجش صغير يعني أنا شعو زبرح زنبر نتعاقب يا أمينو ينيرو وأنا أمينو إلي يعني حراي شو ما قل له ولا توصيل ذا شو ما قل له لكن يعني هذا ليفرج كله والله لهذا تدمع خوينا زبل تزاري يعني شو زي سجس غيره مو انتهيتي زي اوكي نسخهم يا جماعه كنا نبتي تاشمون ابي حوار ابي قال نستي زته مسقصرا قال تزبها نظام ودبا زياتهم يعني تعدموهم يعني صبوا حتتاتني صبوا تاشمو عميقهم لتقداي زفلتو غازطيا ديو ወይ ከአና ጋዜጠኛነቲ ውሕልና ዘለዎም ሰባት ይመፁ አኼባ ይጽዋዕ እዚኦም ዝምልከቶም ውድባት ከአኒ ቢወከልቶም ዲዮም ወላ ብገለቶም ኣብኡ ይርከቡ ነዚኣቶም ይሕተቱ ግን እቲ ኦዲየንስ ክሮስ ሴክሽን ናይቲ ህዝቢ ይኸውን يعني ናይቲ ተራሰብ يعني ኣብ ውድብ ይሃሉ ገለ ይሃሉ ኣብዛ ግደዚኣ መፅኡ ታሽቢ ታለበረጅ በቃ እንታያ يعني ኣብኡ ወጋ ተዛሪቡ ወይ ከአኒ ኣቋሙ ገሊፁ ገለታት ገሊፁ እንታይ ንሕርዳ يعني ዳሽ ኮይኑ እቲ ሰብ ዝሰምዕ ዘሎ ኮፍ ኢሉ ዝሰምዕ ዘሎ أقول يسمع زلو كم بانل مالتي يعني أو في اللي يسمع زلو يعزب له مالتي يعني سلازم أنت لبرج نايتا شما قلنا من يدخون زلو تهزبي زخون أب تهزبي قالت له مالتي يعني أنت أنا قالت أموني صباح يقول خم حلفنت تشكم خوينو قال he will be transparent he will be نابل سو open minded خوينو كزاربين هي تاشمو خبرين عم مጨረሻ ዋጋ ኣብ ሓደ ሸነኽ ተገብረ ግን ከልካ ከምዚ እንድሕርዳ يعني ከምዚ leverage ከሆነካ ዝኽእል ባይታ ወይ ከአኒ ሓገዝ እንድሕር ዘይብልካ እንተዘይብልካ يعني خيرك تزارب ولا مرضو جزيها خطفلك يعني then is the games of politics committee the games of tactics committee the games of procrastination نايجزي مخصاو committee قال بهلو خايم يعني حمش عامت كوصدلك يعني خلل كبلو خايم يعني ስለዚህ ዚያ በኻብዚያ ተመንቀሊታ ባሻይ ታ ሌቨሬጅ ክትኮን ቆላ every يعني መንግስታትን ገለታትን ዝጥቀምሉ ጉዳይ እዚ يعني do this we are going to do this or ወይ በኔጌቲቭ ወይ ካብታሽ በዚህ የናቲ خنركبልካ ኢና ወይ ካኒ ክትውፅዓኸም ምኻንካ ከረዳእካ ዝኽእል ወይ ከዓ ክስምዓካ ዝኽእል يعني حيلي ወይ ከዓ ባይታ ናይ ምህላ ማለት እቲ leverage which is in politics is very very important thing يعني that's an important thing يعني ናብነት leverage ኩሉ ከናብነት ኣብታ አንተ ወይ ንብሎ ዝነበርና ሓደ ቀላሲ ውድብ ተረኺቡሲ ንውስን ግዜ ክሰርሕ ዝኽእል يعني ሓደ ፍሮንት يعني ከመስረት ዝኽእል እዚ ብምንታይ ብሌቨሬጅ ሓይሊ ስለ ዘለዎ يعني በቲ ናይ ጀብሃ ኣጀማምራኒ ናይ ጀብሃ ኣብ ውሽጢ ጀብሃ ዝነበረ يعني ከም ናሽናል ፍሮንት ኣብኡ ዝካፈል ዝነበረ አንተ ወይ ገሊፅናዮ አንተ ወይ ጥቂስናዮ ነርናዮ ስለዚህ እዚ ወዲ እዚ ይኽባል ዝካር ሶሪ ብዙሕ ተዛሪበ ዶንጌ መጽያሲ يعني تا معدዛቱ ሒዘያ መስለኒ ሶሪ
No, don't feel sorry, Ismail. Any follow-up question if you have عقبة, you are always welcome. يعني. Thank you. أنت بوقي تذكر كميلا يتححزا تي جيوبوليتيكس ناي عالم جيوبوليتيكس بتحدو جنكا مسرح حدا هاجراو جنبار زبل انتاي عبيبيو تعلم كالتيفا ناتلوت التخيد على بخمي مأتو غيره مالتيو تي زكاد زلو قاعد بعالم ترى باب كل جزء كنت نفلتو أقداسيت زخونة المخنيات سفح نايك أحب بحري مقصارات راح زي مسمر مقصارات راح زي كونه باب المندب ون قل في قد سلزلوا استراتيجيكالي نتن عائلات هاجرات مقطبع بميليتاري أقداسيت سلزخونات مجزات النت الناس حجون بزز خيد زلو كبابينا تصلوا بإثيوبيا زغيد زلو برقيدنا حمدو نبعلو مس إثيوبيا خوين كاس كم كل ناس هاجرات قوم ديل كتقبر بزخل مقدديو وعل زفرم الله دو نخمز خن صبارة زخل انت زي كوينو انتايز مسل سلازم مسكبابينا مس اتي نايكالي ذكاد زلو بروكسي وورس نعنا بخميس الون أبكندي خصوص كنتات يأتولو نهاجرنا نهزبنا أمو أبنزن مقتام تي opposition أبزيتو الدبر جيزي إذا خون زلو لازت opposition انت زودب حدا جنبار انت تسرح زن أم السلات متخاءل نيرو إلى التأساسي رغب لك إلى سعيد ቴንክ ዩ ሰላም እንደገና እዛ ሳዝ እስማኤል ናይ ወክድ ባድ በላስ ህዝቢ ክዓርቕ ኢሉ መፅኡ እንታይ ዘኪራኒ ኣብቲ ግዜቲ ወላ ክዓርቕ ኢሉ ዳ ይምፃእ እምበር ነይሮም ከዓ ኣቦታት እዚኦም ከይተዓረቑ ኣብ መንጎኦም ከይልና ኣብ ሓደ ትበፅሐለኩም ኣብ ሓደ ናይ ምርዳእ ደረጃ ናይ ሕውነት ደረጃ ሓደ ግንባር ከምዚ ሕጂ ዝብሎ ዘለና ሓንቲ ግንባር ተድልየና ኣላ ውድብ ንብሎ ዘለና ከምኡ ካልኦት ከዓ ነይሮም ከዓ ስኩል ኦፍ ቶውት ዝነበሩ ድማኒ ኖኖ በብረትና ይደዋፃና መጠረሲኡ ግን ቶም ብረትና ይደዋፃና ሰዒሮም ክንብል ንኽእል ኢና ኣብታ ናይ ኤሊት ዝበልካያ እቲ ኤሊት ኣሪክል ከለኹ ብናይ ምዕያር እዩ ምክንያቱ ኢዝ ጀስት ላይክ ከምዚ ደረኹ ተፍርን ከለኻ ፍሪ ሬንጅ ኣሎ ኢንኩቤትድ ከዓ ኣሎ ፍሪ ሬንጅ እንድሕር ኮይኑ ከምዚ ባዓድና ነበርቶ ነቲ እንቃቑሖ ኣብቲ ደርቤቶ እንዳኸድካ ተዕርዮ ማለት እዩ ኢንኩቤተር ተኮይኑ ግን ባዕልኻ ትገማጥሎ እጂ እዞም ኤሊት ንብሎም ዘለና ኣብ ደገ ዘለው ኣቦይ ፈቃዱ ባዕሎም እናኣዱ እዩ ባዕላቶም እዮም ንሕና ኤሊት ኢና ዝብሉና ዘለው እምበር ብናይ ምዕያር ብናይ ደረጃ ናይ ፍልስፍና ዕምቀት ዶንት ሲፕ ድሪንክ ዲፕ ማዕረ ክንደይ ሰትዮም እዮም ማዕረ ክንደይ ተመራሚሮም እዮም ኤሊት ኢና ዝብል ደረጃ በፂሖም ዘለው እዚኣቶም all they have is a certificate to prove that they have been to school ከምዚ ሓደ ግዜ ሓንቲ fresh graduate doctor ነራ Ethiopia. I wish I could go and help my people, but I'm not well versed. I'm not well experienced. You need to go through under many bridges. Uzom abadis aba khoinom kamdan gabir kamdan sarah duluralo. This is just like saying this is an opposition by trial and error. Nothing that tenka kamdi
ዓሰርተ እንታይ እዮም ዝብሎ 10 መጎብቲ ኣግድ እሞ ኣብዚ መቐካት ትስሕን ምክንያቱ ኢትዮጵያ ሲ ቀዳይ ነገር ንነብሳ ኣይኮነት ንዓና ክትከውን ኮነት ድማ ከምዚ ሕጂ ክበሃል ዝፀንሐ እንተውን ባሻ ይብሎ ነይሩ ሜይቢ ንኣቶም መፋቕሮም ይኸውን እንስኻውን ኢልካ ነይካ ሕሱን ነቆርስ መዘይትፈትዎ ተሓቋቑፈካ ዝዘረባም ክመፅእ ክእል ይባሃል ኢትዮጵያ is not like that ኢትዮጵያ has never been one solid country ቅድሚ ሕጂ እውን ዝገዝአና ብናህና ደይ ምርድዳእ ብናህና ሓድነት ደይ ምህላው ዳኣሉ እምበሪ ንሳ በርቲዓ ኣይኮነት በርቲዓ ነይራ እንተትኸውን ከምዚ ገራ ተፀርጊፋ one by one ኣይምኸደትን ምክንያቱ every war most of the wars እንተዳሪኾሞ it ends up in negotiation ኣብ ናይ ኤርትራ ግን ብብረት ተወዲኡ even though there are a lot of misgivings ክህልዎ ኽእል እዩ ሕጂ ኣብታ ናይ ኤሊት እያ ዝፃወተላ ዘለኹም ምክንያቱ how do you define elite? That's my problem. You can't just do it. Look at the Nigeria had a book show, book fair. We don't read anymore Shakespeare. Nahna Shenwa Chebe, Nahna Ole Shelenka, Kulolo. In Satom Gun Mabzahtom time. Nay biher Quanquan Zarubu, Nay biher Film, Commoner to hold Nigeria, Bishop Monteria Bonday, Seti La Jamira Hajande Batihala, 36 states, come on, by every day, every now and then to Rabahala. We need deep thinking yedly, we need to be realistic, a reality check and Gabriel number. حدا ودو فريحو وحدا نحاكب حدا تسكيفو أواسام لهم كذا اترفدونا هنا ناي تاريخنا نتا أواسا همان انتا كم دو فلاليو بقلتين بسنفلت أتاون جيروزم تنتينو زو 4 ساعة جاءنا يسمعهم من الباستاذ اسماعيل فلتنتلوها he can explain or enlighten me more. Thank you very much. أبدي أودي الله. اوكي اسماعيل انا بحصر زبلن مليسوسكي انتاي اليت مني اليت إلكا ملس سمعني بالله اسماعيل سوري تعطيني يروسلين عيدها هو انتاي لي ذا ني سعيد سمع خيانت خوينكا هو سمعيو سي هنا على سي عمق زبالة تاشمي يدلينا بزي يزبن نيرو which is true يعني أما أبو ده كومنت ده اللي ها نو نتا إليت تبل سي أوكي تا إليت سي يعني even يعني dictionary definition ناتو نجزارو سي كلتا نجر يز نجركا يعني حدا ጉዳይ ናይ ኳሊፊኬሽን ኣሎ يعني سي ኳሊፊኬሽን ካልኣይ እዚ ኳሊፊኬሽን እዚ ዘምፃልካ ፕሪቪሌጅ ኣሎ يعني ፕሪቪሌጅ ኣሎ يعني ስለዚ እቲ ኳሊቲ ናይቲ ኳሊፊኬሽን ካኒ ክላወጥ ይኽእል يعني ምሁር ክትከውን ትኽእል ዘይ ምሁር ክትከውን ትኽእል ገለ ትኸውን ግን እቲ ፕሌይ ግራውንድ እቲ ሶሳይቲ ኮንሰርን ሶሳይቲ እዩ يعني ስለዚ እቲ ኤሊት ዝበሃል يعني ኣብቲ ፍሉይ ዝኾነ ኩነታት ዝኸይድ ዘሎ ብኩሉ ሸነኻቱ يعني ሓደ ሕብረተሰብ يعني ብፖለቲኩ ድዩ ወላ ብሕብረተሰባዊ ጉዳያት ድዩ ብገለ ድዩ ብካልቸር ድዩ ብገለ ድዩ ብዘይ ድዩ ኣብዚ በጋ يعني በዚ ኳሊፊኬሽንን ኳሊፊኬሽን ከምፅኦ ዝኽእል ፕሪቪሌጅስን ዝኽልቲኡ ሓዊሶም ናይ ተሰማዕነት ቦታ ዘቁሙ ማለት يعني ዝሕዙ ማለት يعني they are ከምዚ opinion makers ክኾኑ ይኽእሉ ኣብ ሓደ ፀገም ገለታት ክኸውን ከሎ يعني ናይ ምምራሕኒ ናይ ምእላይኒ ናይ እንተኣሽሙን ጉዳይ ክሕተቱ ይኽእሉ በቲ ህዝቢ በቲ ንሳቶም ዘለዎ ሕብረተሰብ እዚታት يعني ስለዚ እዚ በጋ ኣብቲ ዝተፈላለየ መስርሕ ናይ ህይወት ኣለዎ ማለት يعني you can have
يعني إليت أرمي كله غاية خيل أن إليت أب بوليس لو إند أوردر كله غاية خيل إليت أب تي إيكونومي كله غاية خيل يعني إليت أب تي كلتشر زبل كنجر كله غاية خيل سلذي أبدي إذا كانت يوم توم إليتي زبهلو يعني سلذي باي تي يفرد زي يفرد زقبل زي يقبل من يؤتي سوسايتي يعني እቲ ሶሳይቲ ሕጂ ኣብ ህዝብና يعني بناتنا منتل ستيت ክንመዝኖ እንተኮይንና يعني ኤሊት ክበሃል ከሎ እዚ ሓድሽ እዩ ንዓና يعني ትሰረብ ንገዛ ርእሲ ሰለቃሕና يعني ولا እውን ከባና ሒስ ዝበለ ኩነታት ዘለዎም ህዝብታት ከማን ይኹን يعني ንኣብነት ዓዲ ዓረብ يعني عد عربي جسيب قنقا دي بقالي ديو تكوانا غير قنقا يزلوهم يعني بلا بليتريتشر كون قالي يقول this is the oldest language in the هرديو من يون ده هري إلو محتاجي دو Arabic يعني حجن ساتون بقى انتهي لمو خم نخبة يوم تقبل نخبة مالن انتهي مالتيو I think مانيشمو أبزي ذاتو نسوي خمهرني خيل زلوه يعني حياة سيدي خمهرني زبلو النخبة مالسي يعني كابتي مروصات مالت يعني مروصات كابتي سوسايتي مروصات هو بعد عرب سي نخبه بزخونه تاشمي يكون خمسه عنتوي زبلنا ابديفرنت سوالا لي مسرحات سي يعني اليتس كله يقول النخب كله يقول يعني في ثقافه في الابتي كل ديسيبلين وكل تاشمسي لانه تاشم هون يغير جي زبطهم لاين جنعنا تسمعت معناتها هو بوتوم لاين بقى تا زبطهم لاين لاسي نحن هيجي زي بإرتراوي عيني خنريهم كلنا سي يعني جينا وني كلنا تقبلنا يا ديكشنري ديفينيشن يبلنا يعني لهيق غلطات يبلو ولا انا جينا تقبلوا له زفلت له هنا يلا بتا ديكشنري مينين ناي فرنجي باينا نخيل يعني باينا نخيل زلنا حجي بقى أبز زلنا يو خناتات ناي حبرسب إيرترا بقى يعني إليت نقول كلنا زين تايم علتنا من يوم توم إليت بارزلو زبز حسب بهوري يعني نعم نسي في إيش دي زلو أنت خوينو مهاجر فليق يعني ليق يزي ناي إليت يو هذا يزي يعني بقى بتعاقمي زلو عاقمي يعني أمه يعني مستي حبرتسب منتاليتي ناتو يعني مهور ويكاني قال في دير زقصره بهيمانوت يكون بقلي يكون سلا زخبر نساتهم ذهبوا ممرحيتاتني نساتهم ذهبوا مئلاي ناي قبول سلا زخونه انا من هيمانوتاويان تخوينهم ولا امونغو مصحفني ሃይማኖት በእስልምና ይሆን ወላ በክርስትና ይሆን ገለት አመንጎ መጽሐፍኒ አመንጎ ዋና ናይቲ መጽሐፍ ከእግዚአብሔር አመንጎ ዘሎ ንሳቶም ስለዝኾኑ ንሳቶም ኤሊቲዮም يعني ንሳቶም በጋ ፍሉይ ዝኾነ ቦታ ተሰማዕነት ፍሉይ ዝኾነ እንታሽሙ ኣለዎም يعني ኣለዎም يعني ወላ በእስልምና ይሆን ወላ በገለ ይሆን يعني ኣብትና ዓለም ድሕራይ ግን እንታሽሙ መስኮነ ከማን يعني ቁሩብ ትምህርቲ ዘለዎ ወገለ ዘለዎ ምስቲ ሕጂ ዝብሎ ዝነበርኩ ተተሓሒዙ ፍሉይ ዝኾነ ክብረት ኣለዎ يعني قد حجنا على صقمنا زكاه حج بقى ابزي يعني كل صوت اللي زلو بوليتيكاوي عداغاني بوليتيكاوي مسرحين بوليتيكاوي ميدان مساتنا بقى مني ناخن بيل مني انتاي زغبري تاي مخون يعني اريد سي مني اريد نولم زلنا انتاي كمر زخولن كادي زخولن سمع زخولن زسمع زربان زسمع بروجرام زسمع سرحين كنت زخولن كتغبر زخولن مالتنا يس هو مالتنا خالا يكون يعني إذا أتم بقى من يوم دحري إلكا من يوم but not necessarily سب PhD سب جلة كونه أي كون يعني حجي بقى كاب كله بصحفتاتي توصاتي يعني جنزب زلوا مني ولا وني في دلا يوصر يعني سي بنيتشر ناتو انتربرينور ناي ايكونوميك تاشميتاتي توهبه كله يخيل يعني
يعني خيبتم يخيل جنزب كازلو يخوني خيل حدا هاني تمرت زلو خوني بي زلو خوني حدا هاني خوغي خيل عنتر وزي دكن قال خوني خيل يعني حدا قبص خوني خيل انت قال نسيت تكون تخيل انت قال كابزيوم بقى كابزيوم حدا نزل سرح زبك حدا اليت خون خيل شنخ كما يقول خطرنا كاليتي حطوناتنا بزي زي ኣብዚ ግዜ እዚ ክንሓቶ ዘለና ወይ መልሲ ክንደልየሉ ዘለና እዚ يعني ንኣብነት እቲ ናይ ኢኮኖሚክ ታሽሙ ዘለዎ ወይ ከዓ ትሕዝቶ ዘለዎ ወል ባጀት ክገብረልና يعني መንቀሳቀሲና በንዚንና ገለታት ከምፃልና እቲ ምሁር ወይ ከዓ ናይ ትምህርቲ ደረጃታት ላዕሊ ዘለዎ ሓስበልና يعني ሓሲቡ ከዓኒ ፕሮግራም ከምፃ ክገብረልና يعني ati kugoyi zkhil gowas do galen niblo zalana hani ab tgbari ab executive tashum khon kollo kaydu khጻwas zkhil tጽውት ዒሉ ሲዒሩ ዝመጽእ ኾነልና እንደል ማለት يعني ኾነልና እንደል ማለት يعني እቲ ሽማግሌ ወገለታት ገለ ካኒ ኩጎይ ዘኽል ገለ ዘኽል ካኒ يعني advice ናይ ተውጂህ ናይ ጋይደንስ ልቦናኒ ተመክሮን ኩሉ ዝኽል ኣብዝኻ ክውስኽ ዝኽእል ማለት يعني ስለዚህ እዚ ማእኸልነት እዚ ኢና ንደሊ ዘለና ሕጂ ነዚ ኣብዚ ህሞት እዚ ኣብዚ ስለዚህ my definition would be said with qualification ማለት يعني in my opinion يعني in my very modest يعني rudimentary ዝኾነ يعني አተሓሳስባ ሓስቦ እንከለኹ ሕጂ በጋ definition ናይ ታሽሙ ድድብ ክንሓስብ እንተኮይና ከመይ ገይሩ ነዚኣቶም ክዕድም ዝኽእል ጥርናቴ ወይ ከዓኒ ለቢና الأساسية ወይ ከዓ ኮርነርስቶን كنقمطسي كبيرنا نخي يعني اما خل عودي ولا بهلاو غبا كيدي سي ابتما خل عودي سي تعود مثلا كتحزلا سي قال يا تقمط الله يعني قال تقمط الله ولا وانا بعد ستاي قال ما لخ خوني يعني قال نجر بتي في استرا دربي بالكاسي نحردا ناتكا منديل وي كان ناتكا شاربا وي قال خوف اندحرا تا كرسي خوف اي بلواني وين تحيزا مالتي يعني خموني روح بعد غيحنا عدني ني نسمرا ملالسون كلوسي هم غيرهم تاجمي يحزو يعني بوتا خو يعني هو حج بقى كم زعينتي يتي محساب ذات الناس لو عمق قبلنا كنحسب لنا كنبل كلنا شيء تي بعالم درجه ولا بانترناشونال درجه زخونه ناي اليت وقالتها قال زي يكون that is a product of society يعني بالدرجه ناي society more sophisticated more تاشمو كهبك اليت كهبك خير يعني بزنا اثناء عقمتات كن زخون زلو انتايو اجي ما خلكو هو اترسي ابت ما مين ستريم كوفيلسي سبك كبز زبلنا ريسورسسي خبز كالزي وسوا زكال زخيل بايتا وي كام ما اخلنا وي ما مين ستريم كما قلنا المسيحية عميق حساب سبلاز الله سيد خلتي كنفتشاني خنزارب لنا نزلنا مثلني ودي له مر ثانك يو ممر تفايتكم ليك literally كمل الله نشينا كلنا بدرجاتي اي تمهرن نبلو حبرتسبنا انت دارينا اما حضرت جنا له بايتو تقميطهم شجر ناي تعدي بحفشو انت خوينو ويك انا يقولك اسبال بزتفرالي مقد زتبعاسو مخرج زهبو اب مترشون فرد زهبو ناي مقلاين ناي مفرادن مزلوهم سبات زيهم اليت نايتي حبرة سابيهم مالتي مخنياتو intellectuals intellectuality أبيت مرتقيت كاب سليلا تماهير كاب بترخب ورقات حاديو the natural intelligence خاء بعلو زخاء ليس لذي خابو زعبيو خابو للدم النامسي زتريو كالوتون أبايتون لا تساتفو نحنا كم إلهم كفردون كعلقون كله أبايتو قفينا نسمع عبينا
ስለዚህ እዚኣቶም እቲ ኤሊት ናይቲ ሶሳይቲ ትስማዒል ብደረጅኡ ዝበሎ ነዚ ሪፈር ዝገብር ይመስለኒ ሰይድ መልስ እሞ ናብ መብራህቶ ክንከይድ ኢና ብመብራህቶ ክንዓፅዋ ኢና يقنلي كبرتها ነቲ بلي ሬከርዲንግ ማለት እዩ وزم كل يوم دحلفونها بتاعم يقنلي thank you very much حدا أفريكان كوميديان الله انت يبل اب امريكا صراحة انت عزيز كام what can you do يبلو هاي اب يوكي تمتعها ما what's your qualification يبلو هاي اب افريكا هون كلها many سيدوكا it's not what you know that matters is who you know yeah this is a problem بخمس موضوع elite كنبرا أشجاري from my experience the only leader that the UK had up to professorship was Margaret Thatcher Anera. But Margaret Thatcher, she made the biggest blunder in the history of the UK. She said a duke and a dustman. Bahaziru is a lord. It is as a hostility. Had and is given khafal wala khamdinai council tax. That is the time. I say to myself, I mean, this lady, she's been to all the schools, Oxford, Cambridge, London School of Economics and all the rest of it. But by the end of the day, when she came to become a prime minister, she couldn't figure out between the poor and the rich man. As is Hansa, qualification, in my have a qualification, but are you thinking, how is this is كل جديد تم elites be interested group وينهم سلزمات زلوا انتاخون even the word elitism it doesn't work into its full meaning and the required outcome aims and مهنياتهم they are servants of others well حاجة أبجيزة كلينتون نورن تدارينهم most of them they are from Yale University from Harvard University that's why they didn't do any they were trying to manage peace rather than trying to revive whatever we got. But the Trump Homogen, this guy, he brought most of the people the tunnel vision dolom, single-minded hon sabat. Felis abilong holut rai koni drayum sabati. There's a lot of things that needs to be done. There's a lot needs to be taken into account when we talk about elitism, elite in terms of money. I don't think so. معناته a small businessman نيرم تزخون نعم حاجة خمدي multinational companies قبل زي أصلاً single-handed be AI زحف سمي دامبري it's not through long process كم تحجنا ماركس and Pence تداري هم بمعترة جميرو مالسي ستول غيري نبر نيرو أب مانشستر دهريو وان بني دكان أوزيو كاو قسم دابلي أب كاليتي سالسيت دكان شو أبز زعبي سوبر ماركت ويكاني street high street big shops going but $100 so sometimes elite come vary from time to time as well as from one society to the other comes in African it's not that what you know that matters who you know more you see still we need to as well as gam thank you I'm sorry we had to win عن قدمنا مبرات مغادي مارغريت ساتشر ስለዘይ ተረዳ ኣይኮነን ንክልቲኦም ንትድኻነ ሃብታም ሓደ ዓይነት ታክስ ታሽሙ ጌራቶ ምክንያቱ it's a capitalist system labor exploited equals capital as simple as that ስለዝኾነ እንተዘይ ኮይኑ معنا خفرو አይክሉን እዮም against her ideology against capitalism and you the hard that brought her down anyway she lost yeah of course she paid the price if you're fed up with education try ignorance that's what she did that's what she did sorry እሺ መጀመሪያ ሰላምታን ሁሉም ሰላም ሎንጌ ማመጽ ግዳስ እቲ አርስቱኹም ንትሕዝቶን ብጣዕሚ መሃርን አገዳስን ስለዝኾነ እሞ ግዝያዊ ኢማነ ዝኹነታትና ዝረገፀ እምበር ብተኣምር ስኢልካ ዝመፀ ኣርእስቲ ይኮነን
سقع حجي حمامنا الله خاب نوح صنحه حنت فتح ما ايترهولون انا بس نشتي عام يطرايسي كبلاز دل نتعس اتي دل دلو انتايو ماني دليلو بخمي كاخو قبر قيل حجيتي حزبي ارترايو توانا نعو دلينا توصي بو كمان حزبي ارترايو قدام ما نقبرلو او شجرة هون كلها كمان إذن لنا بابو ستاينا كان فتح لي خلي سلام تايرينا أنا بزحلفه قال لي أم بجلتات قال لي أم بناء ودوات أخاقبو كم زي حكاكا وإما أنا فلطه السودح عن كون خلي مساينا بالكا أزامير كا بتصب زبالة زخانة سلا زخانة فتحنا يتي ملؤنا تهزب زخون أين برن قلنا نحنا بعقمنا ولا تتمهرن اتي او كلنا تفطر امره لبنا زلون نزو كله تواصع نتهاجر ببغزيو خاب ببغزيو ناي ممحياش كبصالو زخيل كابزي اتا تواصع سلازوخانه اما نزي نختركب كمان نتي حزبي بخمي كان كله كتساتفو تخيل ماني اتي حزب كمان نتي زدليو انت نماني خمرص خيل بعلو باتر دنبرلو ناتو مريچ سلازوخانه نتي زهبو كمان تقبلوا تمازيزون ابتا عوت كبصح يخيل حجز نحنا كاب خلنا حكاكا ببنا اشتغجل لدمصو نحنا خنمرحك نخمر نحنا خمس نقبرنا بدحري اخ صعبنا نابل كاد غيدلو تفتيني بزل على كمان كنت اشكو صحيحهم اذني ادس هذا حلفنا على هواسا زنبره كوز عبي نبره قد اماطاطو غبابو ونو عي نبره حجه انا حنت خبل الزخل انتاع مالتي رايت اندرونغ نختبل اصقامي يو تازخفت زلعله تحطي اخمان الذي انا زفلطا بتماهير دي بلبونا دي قبره دقاقه رقاقه وحدات ني ققر منناتهم زنت اولا اما تا قنعت كمصمر ناي حدا اكسبرت خوينا تكون تمص حجستا زحاشت تقدماي نزقالسي دليت زلو ودي نزي دليت زلو بهقلو ود سب راي بهقلو مو خابزم بهق زلو منك يخولون نزي نصبي زلنا دبل حتو مص كاو شعوتي سبب عقمو نت زمسلو كرقحيو كاغا زم ترقح زيهم حدا تساتفتيهم دليت زلوهم يم كلها مالتهم او خنسات نخيل بدليت مصي زلو باغانت دليتهم كعوتهم زخيل نسوم يم فلطو زخولو امبر كلتا سلسته يكونوا كرقحلو زلوهم سلازي اتا زحاشت بحنت مع التخفتح يكلنيو بسلسته 4 5 غباي عمت ولا 4 عمت نامصي الناس تصاري زمص امبري بحد غزي بريت زمص ነገር የለ ولا بساينس كمان تدحر خندي فتنات يوم نتحدد وصحو امبري اب مجمريا دفتن ولا حقنوا باش تعوسنا حجي باغا اتا انا بحق دليت انتليا تقداسنس انتليو ازي كساتف زخيل ازي دليت زلو نزي نزي فتحنا زلوطن اب حدا يمصع بقرنف غبا غيرو مدبات اوصيو شعو انتاي ددله زلو يلوصيو نتي مدبات ددله زلو مسوطه بدحريو مريچا يغبر بو نومينيت غيركا نتم زمرت كم مرحوها ختكئلي ها تزيلو ولا يمهر ولا زي تمهرهم وين ناشرال لبلو دليت تديبلو خغبراي كئلنيو دليت تليوما ناتو علامه سلازخونه دليتو سلازخونه تازك على خغبريو كاب غزي ناب غزي مخت ما حشتغلات بسرفه سقع حجي هاوتيتنا عندنا حنت وطي تعرفنا تحنت لي تفتنس الساطرع حدا فتحويتها نقول ساعتي فكايلها بعلها المكونات ازيو زي دخل المرض تري كون الكا اي مخاين زلها
ካብኡ ድማ ካብቶም ብድሌት ድመፁ ብነፃ ምርጭኦም ነቲ ክመርሓና ዝበሉማ ኢሎም ኣለዉ ክእዝዝዎማ ክእሉ እዮም ብኡ መንገዲ ጥራይ ክንፍትን እንተለይ ኮይና እምበሪ ብናይ ሓደ መዓልትን ናይ ክልተ መዓልትን ብግምት ዝኸይድ ኣይኮነን ሓንቲ ትዝከረኒ ኣነስ ኣብ ሓደ ግዜ ብትምህርቲ ከለና ኣብ መወዳእታ ምስ ወዳእና ሓደ እቲ ፕሮፌሰር ዳይሬክተር ናይቲ ፕሮግራም ንኸፋንወና ከሎ ምዕዶ ክህብ ኣባታዊ ምዕዶ ማለት እዩ ንሱ ናይ ጡረታ ዕድመ በፂሕ ነበረ እዩ ኣብ ብዙሕ እስታያት ቅድም እስታይ ነበረ እዩ ተሳተፈ እቲ ፕሮፌሰር ሕጂ ምስ ኣከብና እንታይ ኢልና ሕጅስ ከመይ ክትገብሩ ኢኹም እንታይ ኢኹም ክትገብሩ ትኽእሉ ገልምታት ኢሉ ሰሓተተ ሓደ ኣጋጣሚ ወዲ ስፔን ያንግ ሜዲካል ዶክተር እዩ ኣብ ብዙሕ ቦታታት ከማን ቅድም ሰሪሑ ነይሩ ማለት እዩ እንታይ ኢልዎ ዋ ኣነ ፕሮፌሰር ንኸገልግል ኣነሲ ቁሩብ እየ ግዳእ ኣብ ደዘርትስ የፍራኸኒ ኣብኣ ጥራይ የፍራኸኒ እምበር ኢሉ ሕጂ እቲ ፕሮፌሰር እንታይ ኢሉ ዘይፀበና ዋ ኣብቲ ቦታ ሰብ እንተልዩ እንቃሳቐስ ተልዩ ምስቲ ድልየትካ ክትገብራ ክትንቃሳቐስ ትኽእል ኢኻ ሰብ ደየብላ ተኾይኖ እሞ ኣይትኺዳ ኢልዎ ንሕና ከማን ሕጅስ እቲ ክንገብሮ እንደሊ ኣበይኒ ንኩሉ ተቐሪብና እንታይ ደኣ ተኾይና ንኩሉ ፍታሕ ኣለዎ ግዳብ ፍታሕ ድመፅእ እዚኣ ንኩላህና ትምልከት እያ ንኩላህናማ ኣብ ናይ ሓባር ኣሳቲፍካ ጥራይኣ ክትከውን ትኽእል ኣብ ቦታትና ገዛ ክሰርሑ ከለዉ ሓደ ክሰርሕ ዘይከኣላ ስለ ዝኾነ እንዲያው ወፈራ ድዕድሙ በቲ ወፈራ ገዛ ክሰርሑ በቲ ወፈራ ይሓርሱ በቲ ወፈራ ይዓፅዱ በቲ ወፈራ ይፅህዩ ተሓደ ሰብ ግዳ ዋላ ንነብሱ ጥራይ ትኾኑ እምበሪ ክገብራ ይክእልኒ ከምዚ ናይ ሎም ሕጂ ካፒታል ኣልዒኻ ተኾና ቲሩ ዝሰርሓልካ ይኮነን ነይሩ በቲ ዓቕሞም በቲ ናቶም ብልዒ ከምዚ ክትዛርቦ ፅናሕዎም እቲ መኒቱ ለባም ወይ መኒቱ ክኸውን ዝኽእል ዝበሃል እቲ ዓዲ ባዕሉ ዕግበት ኣለዎ ኣብቲ ኩነሃቱ ሪኡ በዓልስቶ ይኾንና እዮም ሽማግለ በዓልስቶ ክመርሑና ክእሉ እዮም ኢሉ ባዕሉ ይድረቁሕ እዚ ንኣብነት ናብቲ መጀመርያ ናይ ግዜ ፌደሬሽን ንፓርላማ ናይ ኤርትራ ክምረፁ ከለዉ ኣብቲ ገጠር እንታይ ግበር ነይሩ ቮታ ኣይኮነን ነይሩ ኣብቲ ዓዲ ሰለስተ ሰባት መን እዮም ክኢላታት መን ኮኑ ንከምዚ ኣሳቲፍካዮምሲ ከርብሑኻ ወይ ከዕውትኻ ወይ ክሕቡንኻ ዝኽእሉ ተባሂሎም ካብኦም ተረቂሖም እዮም ዝኸዱ ንሳቶማ ብዝከኣሎማ ነቲ ክኸውን ዘለዎ ሰብ ድብልዎ ይመርፁ ነይሮም ሕጂ እዚ ምርጫ እዚ ናይ ኩልኻ ምርጫ ማለት እዩ ስለምንታይ ንዕኦም ባዕልኻ ኢኻ ረቂሕካዮም በቲ ናቶም ክእለቶም ንሶምማ ነቲ ክኸውን ዝደልይዎ እዮም ድመርፁ ብኡ መንገዲ ከማን ፅቡቕ መንገዲ ክካየድ ነይሩ ብሽም ዴሞክራሲ ናይ ባዕሊ ኣሜሪካ ናይ ኤውሮጳን ኣይኮነን ነናይ ገዛእርሱ ነናይ በቦቱ ኣብ ዓዱን በባህሉን ናቱ ዴሞክራሲ ኣለዎ ስለዚ እቲ ብዙሕ ትዛረቦ ነርኩ ናብ ሓቂ ኣገዳሲ እዩ ክኸውን ዝኽእል እዩ ከማን ግዳእ ኣብ ግብራዊ ፍታሕ ስጋዕ ሕጂ ደይመፃናሉ ኩላህና ዳዓገብናሉ ስለ ዘይኮነ ቆንጭልካ በብግዚኡ ዝኸይድ ስለ ዝኾነ ጥራይ እሞ ነዚኣ ክብል ዝኽእል የቐኒየለይ ግዳ ምስ ናታትኩም እኳ ድወዳደር ስታይ የብለይኒ ኖ ፅቡቕ ኢኻ ተዛሪብካ መብራቱ እቲ ኩሉ ከዛርበና ዝወዓሎ እውን ውሽጥናን ከባቢናን ድሕሪ ምምዛን እንታይ ኢና ክንገብር ዘለና ነዚ ንምግጣሙ ስለምንታይ ኢና ኸ ንኩሉ ዝጥርንፍ ሓደ ሃገራዊ ግንባር ክንሰርሕ ዘይከኣልና ድኽመታትና እንታይ እዩ ብኸመይ ከንዕርዮ ንኽእል ዝብሉ እዮም ክኸዱ ፀኒሖም እሞ ኣይተሰከፍ ዩር ኦኬይ ታንኪዩ ባሻይ ኣነስ ሕፅር ኣቢለ ነታ ኣምፂኹማ ዘለኹም ኤሊት ትብል ንዓ ክስታይ ኤምፋሲስ ንምሃብ እየ ማለት ንሳ እንታይ ከይዳ በዓል ዓቕሚ ማለት እንዲቱ ነገር ክኢላ በዓል ዓቕሚ ማለት እዩ ብዝተፈላለየ ፊልድታት ክኸውን ይኽእል ንዓና ግን ሕጂ ክነዛምሮ እንዲ ዘለና ኩሉ ሻዕ ምስቲ ኩነታትና ምስታ ኣምፂናያ ዘለና ርእስቲ
ተቐሚጣ ዘላ ከመይ ጌርና ነታ ግንባር ንሰርሓ እንድያ ናይ ተፈላለየ ተሓሳስባታት ኣብ ውሽጢ ሓደ ዕላማ ዘሎ ከመይ ጌርካ ብሓባር ከም ዝሰርሕ ትገብሮ ንዝብል እያ ማለት እዩ ሕጂ እዚ ንዓና ዘድልየና ኤሊት ንሽግርና ዝጠመተ ኤሊት ክኸውን ኣለዎ ኣብ ሽግርና ንሽግርና ዘስተባሃለ ንፀገምና ዝፈልጥ እዩ እቲ ንዓና ዘድልየና ዘሎ ፀገም ናይ ካልኦት ሓዋዊሱ ዝዘባርቕ ሽግር ዝፈጥረልና እንደገና ነቲ ግንባርሲ እንደገና ናብ ሕልኽልኽ ዘእትዎ ነቲ ንሓስቦ ዘለና ግንባር እንደገና ናብ ሕልኽልኽ ዘእትዎ ክኸውን የብሉን እቲ ኤሊቲ ከምኡ ዓይነቱ ናብ ካልእ ዝርግሐ ዝፀመተ ክኸውን የብሉ ናብቲ ናትና ጉዳይ ዘተኮረ ክኸውን ኣለዎ ካልኣይ ታሪክና ዝፈልጥ ክኸውን ኣለዎ ጉዳይና እንድሕር ዝፈልጥ ኮይኑ ታሪክ ናይ ኤርትራ ታሪክ ናይ ሃገርና ናይ ሰውራና ብግቡእ ዝርዳእ ክኸውን ኣለዎ ኣብ መወዳእታ ድማ ኣብ ድብፃሕ በፂሓ ኣብ ሓደ ደረጃ በፂሓ ስለ ዘላ ሃገርና ንዓና ዘድልየና ኤሊት ዓቕምታት ናቱ ከም ዓቕሚ ክንቅበሎ እንድሕር ኮይንና ነቲ ልኡላውነት ናይ ሃገርና ብዘይ ትንክፍ መንገዲ ነቲ ተፈላለየ ተሓሳስባታት ናትና ከተዓርቆ ዝኽእል ወይ ብሓባር ከም ዝሰርሕ ክገብሮ ዝኽእል ከም መሳርሒ ከም መተዓየዪ ማለት እዩ እንታይ እሱ ሕጂ ማለት እዩ እቲ ኤሊት ንብሎ ዘለና ኩላትና ገግዴና ኣለና እንድዩ ንሱ ግን ነዚ ናይ ኩላትና ኣተሓሳስባ ከመይ ገይሩ ከም ድቀራረብ ገይሩ ናይ ምምራሕ ግዲኡ ክፃወት ይኽእል ማለት እዩ እዚ እዩ ዘድልየና ዘሎ ተደይ ኮይኑ ብምሁራትን ብኽኢላታትን ብዓቕምታት ተፈላለየ ዘለዎ እሞ ተዘሪኣ ኣላ እዛ መሬት ኤርትራውያን ብዝብል ሽም ግን ከዓ ኣብደይ ጉዳዮም ዝኸዱ ማለት እዩ ኣብደይ ደየድልየና ዘዘንብሉ ማለት እዩ ኣብ ካልእ ቀባሕባሕ ዝብሉ ብካልእ ኣገባብ ገይሮም ክፈትሕዎ ዝፍትኑ ብተዘዋወሪ መንገድስ ተረዲእዎም ከይተረድኦም ዳርጋ ከምቲ ድሃስየልና ዘሎ ኣካል ኣብ ውሽጢ ኣካል ዘሎ ንዑ ክንቀይሮ ንብል ዘለና ምስኡ ዝሰማማዕ ኣሰራርሓታት ከይዱ ዝኸዱ ማለት እዩ ንኣብነት እንድሕር ኣነ ንሰውራይ ዝፀርፎ ኮይነ ጉድለታቱ ክንዝእርመሉስ እዚ ናይ ሸፋቱ ሰውራይ እንድሕር ዝብሎ ኮይነ እሞ ምስኡ ኮይነ ከዓ ሽግር ናይ ኤርትራ ከፈትሕ እንድሕር ዝደሊ ኮይነ እዚ ዓይነት ኤሊት ወላ ዝተምሃረ ይመሃር ኣየድልየንን እዩ ማለት እዩ ነዚ እንድሕር ከብሎ ኮይነ እንድሕሪ ምስ ካልኦት ሓይልታት ምስ ወያኔ ኮይነ ምስ ገለ ኮይነ ክፈትሖ እየ ሽግር ድሕሪ ዝደሊ ኮይኑ ወላ ዝኾነ ልቅነት ሃልዎ ኣየድልየንን እዩ ማለት እዩ እንድሕሪ ምስ ካልእ ናይ ኣምሓራ ድሌታት ብሰማማዕ ኣገባብ ሒዙ ዝኸይድ ዝተምሃረ ይመሃር ንሽግር ናይ ኤርትራ ብከምኡ ገይረ ክፈትሖ ክእል እየ ዝብለኒ እንድሕር ኮይኑ ንሳቶም ከመይ ገይሮም ከም ዝጥምትን ንዓይ ስለ ዝፈልጥ ኣየድልየንን እዩ ማለት እዩ ናቱ ልቅነት እቲ ኣነ ዝደልዮ ኤሊት ኣይኮነን ማለት እዩ እንድሕር ምስ ኣብዩ ኮይኑ ሽግረይ ክፈትሕ ሽግር ናይ ኤርትራ ክፈትሖ እየ ዝብለኒ ኮይኑ እንድሕር ንኣብይ ዝርዳእኒ ኮይኑ እንታይ ፅማኣት ናቱ እዚ ኤሊት ዝተምሃረ ይመሃር ንዓይ እቲ ኣነ ዝደልዮ ዘለኹ እቲ ኣነ ዘናድዮ ዘለኹ ኤሊት ኣይኮነን ማለት እዩ ስለዚ እቲ ንሕና ዘድልየና እንታይ ማለት እዩ እቲ ቀጥታ ናብ ዓዱን ናብ ሃገሩን ናብ ኤርትራ ልኡላውነት ዴሞክራሲያዊ ስርዓት ንምትካል ነቲ ዘሎ ሽግራ ካብቲ ሓደጋታት ናታ ጥሒላቶ ዘላ ዘውፅእ ኤሊት ናብኡ ዝጠመተ ዝኸይድ ኤሊት እሞ ንዕኡ ብዝዛመድ መንገዲ ከዓ ሓገዝ ዘድሊ እንድሕር ኮይኑ ሃሰውሰው ክብል ይኽእል ማለት እዩ ካብኡ ከይወፀ ካብቲ መትከላት ከይወፀ ኣጠቃቅማ ዲሞክራሲ ኣብ ሃገርና ከመይ ገይሩ ንልኡላውነት ናትና ብዘይሸራርፍ መንገዲ ክመርሕ ዝኽእል ኣካል ኤሊት እዩ ዘድልየና ዘሎ ብሽም ብቑዕ ብሽም ምሁር ብሽም ገለ እዚታት ኣይኮነን ስለዚ ክፀበልና ምንቲ ከምኡ ክንገብሮ ኣለና ከምዚ ሕጂ መብራህቶም ክብሎ ዝፀንሐ ሕጂ ወፈራ ክበሃል ከሎ ወፈራ ኮ ግራት ዓዲ ሃገር ናይ ትግራይ ግራት ክዓፅዱ ይኮኑን ዝኸዱ ነይሮም እሳቶም ወፈራ ዝገብሩ ናይታ ዓዶም ግራት ናይቲ ዝግብኦ ኣካል እዮም ዝሕግዝዎ ነይሮም ማለት እዮም ወፈራ ዝገብሩ ማለት እዩ ኣብታ ናይ መሬቶም እዮም ማለት እዩ ኣብታ ዓዶም ኣብታ ናቶም ክልል ማለት እያ ንሳ እውን ዶብ ኣለዋ ማለት እያ ኣትረፍ ዶብ ናይታ ዓድሲ እታ ግራት እውን ዶብ ኣለዋ ደፊእካኒ ደፊእካ ዝበሃሉላ
مريت يا نعاخ عصديهم زخد زلو درت هو درت አሉ ሕጂ ትደረት ንሳቶም ንባዕሎምን ደፊካን ደፊካ ተባሂሎም ዳራኛ ከይተረፈ ዝኸዱላ መሬት ያ ናቶም መሬት ማለት ያ ንዓውን ማጎትላ እንድሕር ተደፋፊኦም ማለት እዩ ስለዚ ንሕና ዘድልየና ዘሎ ኤሪት ሕጂ ስኺልካ ነዚ ውሕጅ ኣከቦም ፅኻ ተፈላለየ ረኣያታት ዘለዎ እዚ ክትብሎ ዘይትኽእል ነገር ኣምፂእካሲ ግንባር ምፍጣር ዘይኮነሲ ንዓና እቲ ሽግርናን ታሪክናን ናይ ሶራናን ምስናይቲ ጉድለታቱ ኣብ ግምት እትዩ ነቲ ዝነበረ ጉድለታት ዓሪሙ ንዓና ከተዓርቀና ዝኽእል ግንባር ምፍጣር እዩ ዘድልየና ዘሎ እዚ ጥራሕ እዩ ካልኣይ ዓቕምኸ ንኣብነት ኣብ ግዳም ዘለና ዓቕምና ከመይ ንመዝኖ እንታይ እቲ ዓቕምና ኣንቶይ ዕቁባይ እውን ጠቂስዎ ነይሩ መስለኒ ዋዱ ንሕናሲ እንታይ ኢና ክንገብር ንኽእል ቅልፅምናሲ ክሳዕ ምንታይ ክምጠጥ ዝኽእል ክሳዕ ምንታይ ክንደይ ክግተር ዝኽእል እቲ ናትና ቅልፅም ማለት እዩ ንሕና ክንገብሮ ንኽእል ዓቕምስ እንታይ እዩ እዞም ኣብ ግዳም ዘለና ሕጂ ዝዓበየ ዓቕምና ኣበይ ኣሎ ኣብ ውሽጢ ዓዲ ከም ዘሎ ዝዓበየ ዓቕምና እሞ ድማ ንሕና ኣብዚ እንተኽኢልናስ ንዕኡ ከመይ ጌርና ንሕግዞ እዩ ትነብር ከመይ ጌርና ንዕኡ ነባራብሮ ከመይ ጌርና ነቲ ኣብኡ ዘሎ ቅልፅም ካብ ፍርሂ ካብ ራዕዲ ከመይ ጌርና ነውፅኦ እሞ ሽግሩ ንሱ ክፈትሕ ናብ ትብዓት ይቕየር ከመይ ንገብሮ ማለት እዩ እዚኣ ንክንገብር በዚ ሕጂ ምዕቡል ዓለም ዘሎ ቋንቋ ናይ ቴክኖሎጂ ተጠቂምና ተን ዓቕምና እንታይ ኢና ክነበርክተን ንኽእል ማለት እዩ ምዝ ኩሉ መትሓዚ ዘይብሉ ረኣያሓ ሎም መዓልቲ ሰሚርና ኢልና ንማለቱ ንፅባሒቱ ከዓ ፋሕፋሕ ድብል እንዳገበርና ኣብ ተመክሮ ዝረኣና ዲና ክንከይድ ንኽእል ዋላስ ምስቲ ንሕና ንጠልቦ ዘለና ናይ ብሓቂ ንፁር ኣረኣያ ዘሎ ኣካል ከመይ ጌርና ንኣርዮም ዞም ንፁር ኣረኣያ ዘለዎም ሰባት እቶም ኤሊት ቡቕዓት ክንብሎም ንኽእል ኣካላሲ ፋሒሎም ክርከቡ ስለ ዝኽእሉ ከመይ ጌርና ንዓኣቶም ክንጥርፎም ንኽእል እሞ ንሳቶም ሕጂ ነቲ ክሊር ዝኾነ መሰጅ ነቲ ክገብር ዝኽእል ኣብ ውሽጢ ዘሎ ህዝብናን ሰራዊትን ዘሎ ዝያዳ ተበዲሉ ስለ ዘሎ ከመይ ገይሩ ሽግሩ ይፈትሕ ነተባብዖ ናብ ትብዓት ከም ንቕየር ንገብሮ እዚ እቲ ንዓና ኤሊት ዘድልዩ ሰለክቲቭሊ ኢና ክንኣርዮም ዘለናቶም ዘድልዩና ኣካላት ዳሕራይ ከዓኒ ሰለክቲቭ ዝኾነ መሰጅ ድማኒ ናብ ዓዲ ከመይ ጌርና ነመሓላልፍ እቲ ዘድሊ መሰጅ ዓዲ ከም ዝኣቱ ንገብር ንኽእል ከዓ ኢና ኣይንኽእል ኢና ክንብል የብልናን ምክንያቱ እቲ ቴክኖሎጂ እንድሕር ተጠቂምናሉ ንዕኡ ድማኒ ማስተር ዝገብሮ ኣካላት ከዓኒ እሞ ከዓ መርገፆም ንፁር ዝኾነ ድማ ነቲ ቴክኖሎጂ እውን ተማም ገይሮም ከቀነባብርዎ ዝኽእሉ ድማኒ ክንደልለና ማለት እዩ እዚ ክንገብር ኣይከኣልናን እዚ እቲ ወድዕነትና ረኣይዎ ኩሉ ወድዕነትና ወላ እዚኣ ተሓይሽና ተኢሉ ይጅምር ሓደ ወላ እዚኣ ይብል ሓደ ወላ ሓንቲ ክሰርሕ ኣይከኣለን ስለምንታይ ከይዱ ንሱ እንታይ እዩ ዝገብር ዘሎ ንኩሎም ክእክቦም ይደሊ ኣሎ ንኩሎም ዝኾነ ጨንፈር ረኣይዎም ዝኾነ ገዛ ዝኸይድ ዘሎ ንኩሎም ክእክቦም ንይኣክሎም ምስቲ ኩሉ ፀገማቶም ንብርጌድ ንሓመዱ ምስቲ ኩሉ ፀገማቶም ንገለ ኣካላት ሲኒትና ድብሉ ገለ ዝብሉ ምስቲ ኩሉ ፀገማቶም ነዚኦም ኩሎም ከምፅኦም ይደሊ ኣሎ ሶም ነናቶም ኣብ ከብዶም ዘሎ ድልየታት ኣለዎ ንሶም ኣይኮኑ ዘድልዩና ዘለዉ ወላ ይውሓዱ እምበር እዞም ክብለኩም ፀናሕኹ ሸነኻት ሰለክቲቭ እዮም ዘድልዩና ዘሎ ነዚኦም ከመይ ንእረዮም ሓደ ካልኣይከ ንሳቶም ብቕዓቶም ከመይ ገይሮም ነቲ ድርካቡ ሓይልና ናብቲ ዝምልከቶ ኣካል የሰጋግርዎ ምክንያቱ ንሕና መሰጅ ኢና ነመሓላለፍ እምበር ንሕና ንነብረላ ኤርትራ ኣይኮነትን ብፍላይ ዞም ከምዚ ናተይ ዕድመ ዘለና ከይድና ንሕና ሕጂ ናብኡ ዴሞክራሲ ንዝተማቕረላ ሃገር ኣይኮነትን ምእንቲ ባክግራውንድና እሱ ስለ ዝኾነሲ ንሱ ስለዚ ኩሉ ግዜ ስለ ኣብ እምሮና ዝርብሸና ግዴና ከነበርክት ኢልና ኢና ንኸይድ ዘለና ንዛ ላዕልን ታሕትን ድቃሲ ኢና ዘለና እምበር ንሕና ክንሕንቅቐላ ኢና ከም ሰባት ማለት ኣይኮነን ግን ነቶም ኣብኡ ተሸጊሮም ዘለዋ ኣካላት ከመይ ገይሮም ፀገሞም ፈትሑ እቲ ጉዳይ ዘሎ ማለት እዩ እዚ ዓቕምና ድርካቡ ክንደይ ከም ምዃኑ መዚና ድርካቦም እቶም ንፁር ኣረኣያ ዘለዎም ኣካላት ከዓ ኣሪና እዚኦም ክመርሑና ከም ዘለዎም እንድሕር ክንገብር ክኢልና እቲ ሓገዝ ጌርና ኣለና ማለት እዩ ነቶም ኣብ ውሽጢ ዘለዉ በዚ መንገዲ እንተኸድና ኢና ቁም ነገር ክህልወና ዝኽእል እምበር
በዚ ሒዝናዮ ዘለና ገባብ እንተ ክንቅፅል ኮይና I don't think ሸንኮለ ኢልና ክንብል ክንነብር እምበር ኣብ ንበፅሖ የብልናን ማለት የቀኒየለይ Thank you, Bashai. Mo ኣብ ዝመፅእ ዘሎ ቀዳም ኩሉ ግዜ ሳጀስት ግበሩ ምሩፅ ኣርእስቲ ታቺ ዝኾነ ልቢ መንእሰያት ክሃርም ዝኽእል ብዓንዳ ርእሱ ግን ናብ ህዝብና ጠቃሚ ዝብሎ ርእሰ ወግዒ ሳጀስት ግበሩ ብልሞ ኣይትገብሩን ኣለኹም ግን ፕሮባብሊ one by one ኮንሳልት ክገብር ክፈትን እየ ናይ ሎሚ መደብና ኣብዚ ይፍፀም ክብርን ዝኽርን ምእንቲ ንሕና ነቲ ሃገርን ክንቅፅል መስዋዕትነት ዝኸፈሉ ሰማዕታትና